ስማ በወልድ መንፈስ ቅዱስ አሐዱ አምላክ በቅዱስ ሥላሴን ዛምኖ ወጥማጸን ከደከ ሰይጣን በቀን መዛትሜ ቅዱስ ቤተ ክርስቲያን ጠይት ስሜ ማርያም ጽዮን ለዓለሙ ለዓለም ዓለም ናክተ ከዚህን ሰባህ ከን ባርከ ከዚህን ታምነ ከንስለ ከዚህን ሰበቃ ከን ገነ ከዚህን ከነለስም ከቅዱስ እሰግድ ለከ ዘለከ እሰግድ ኩሉ ብር ኮለከ ይትከነ ኩሉ ልሳናን ተውት አምላክ አማልክት ወዚያጋስ ወንጉሰ ነገሥት አምላክ አንተ ለኩሉ ዘስጋው ለኩሉ ዘነፍስን ጨዋ ከነበከ ማህረነ ቅዱስ ወልከን ዘይብላ አንተ መሰሰበ ጸልይ ከመዝበሉ ቅዱስ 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 እግዚአብሔር አምላክና ዘነበር ካዘለኻን ሁሉ ሐሊፍ ካድማን ዘላለም ዓለም ተነበር ከምስራቅ ሳም አራብ ካብ ሰሜን ከሳደቡብ ስም ካን ዘላለም ዓለም ተመስገነ ይሁን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛካ ንሰግደልካለና ሰዓት መዓልት ዝባረካልና ንስኻ ኻመስ ዓዛን ሰዓት ለይቲ ዝባረካልና ንስኻ ኻመስ ዓዛ መዓልት ያድማ ባርኻልና ጸሎትና ለመናና ጾምና ወጣና መስዋዕትና ሁሉ ድማ ተቀበለልና ተቀበልካ ድማ ስኻ ተኸብረሉ ንሕና ድማ መዓ ገጽካ ንሪእሉ መዓ ዝቆረሉ ምሕረት ዝወርደሉ ሁሉ ነገር ጽብቀሉ ግበረልና ቅዱስ እግዚአብሔር አምላክና ወዲ ሰብ መወዳእቱ እንተጸበቀ መወዳእታ ሁሉና ጸበቀልና ካበዲና ቅድስት ድንግል ማርያም بركات رديت فلنا بيد ملاك تحلونا بحزن زلو صنعنا علنا حمام زلو فوصلنا تميم زلو نسعلنا بسقام نفس تاسف تحلنا فحزب ولا أقبلنا بسبب شق مكرا زلو دمانا براه واسقرلنا زوفرو بدحنيت ولنا زوجشد ما بدحن ملسلنا ولدنا يوم كلهم باركا قديسك عبيلنا نفسات أكبرتك وإماتك قبر إجابير تسجاز أب قبر هواريات قبر مسكال قبر ميكائيل يسيف قبر مريم قبر يوحنس ولت مريم ولت شدان رقبة سلمان ولت يسوع نفس كلهم سمعت إرترانا نفس عرفتها بل نحزن أنا نعلنا سمعت تنبر ربنا سمكاي قدس من قصات نزافات كم تاب سمايكم دمام تريخون على تنجرانا لما هبنا نحن نزبدلنا بدلهم كم تحدقنا لهم بدلنا ناسنا دقلنا كم كفو أدحنا نمبر فتنا يتتونا من قصين حيلين كبرن نزل عالمنا تكايم مأمين وزتي مريم بناء قدس جبريل ملا سلام لك لخو حلنا خدن قليخي السجاخ وندن خاد جابير سواد قيتا سراوي سلام لك لخو مسخي كوان السبرفتي خي فركرس فمرهم تسقى جابير مسخي وفسيت الاسفل كي حتياتنا سريلنا نفت ودخي يذكر اسمه تانا محرت لمنلنا امين يفتح ويشرق زينا وملاك المدن يذكر سوس كانيكا كنا سريات يدم ساسي أبا سولو لبركة ساتي برهان أنت ما بيه كنات ويديا كنات رون ساركو سنات ببسمكم كن فتانون صحني رسين سكولون سمعت زي مهارن كرسوس مال عصر تخلتي زي مهارن كرسوس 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 بزحلف محرنا بزمسر محلونا بافن منفس قدس بنت اجزتنا مريم مهارنا كرسوس مال عصر تغلطه بنت اجزتنا مريم هنكسوس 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 سلام لمريم أطفى والد واحد ومسار هيا وزند مصفت مبرلي برسول فسهي مريم لآدم فاسكاه وما يدت عليه وانت يتات مقبه إزم قزانو مكونا لولقي بتنزايو ورابريتك زيد رقب قماو منو زيد يقز ومنو زيداو على ثامرك زنتو سبنا غير ودازي ما يدمك الدس
አርስጣቃርስ ልጅ ወንቀ ጴጥሮስ ተፈስሒ ማርያም ወለተ ዳዊት ወወሉ ጽጌ መዓዛ ዘዐርገ ለአብርሃም ስርጉንዱ ያሴፈሳንዝናዛምረሽ ለላሉ አይሁድ ሰሶ በመንገራዘ ጊገኑ ያዋኒሆሙ ሲኦል ወረዱ አድወዘዢ ማርያም ወነሴባዲ ወትረ ሰርደቡነ ድሃቱ ላሚረ አነታምር ሰበንሬሁ በረ ለልበት ጠቢባ መላኢክ ዘያርሶሙ ምክር ወለእሳን ይከስእ ስውረ አኩተች አንሶትን ዳይስ ዋልሎ መስኪን ጊዜ ድቀቱ ወለልብክ እስመከ ማሁ ስምረት ወለዘኒ ፈቀዲ አስየን ሎቱ ጽብኢ ማርያም ለይጸብኡኒ በታይሎ ወግፊ ካይበ ለይገፍኡነ ኩሎ አምርጂ ታሪዩ ወለወልሽ በቀሎ ይብራሁኑ እግዚአብሔር ያሉ ሶበላሌው ፍጡነ ያያሉ ማርያም ማርያም ምስለ ወልድኪ መዋይ ከመታውድቂ ፍጡነ ርእሰ ሰርወሰላ እስመ ብእሲት አንቲ ማእከለ ክፉ ገባይ ብፁዕ ብእሲ ደገተጸሩ ዘይሬይ ወብፁዕ ካይበ ዘታኪ ዘማይ ውእቱ እድሜ ሳህልኪ ውዛታ ምርጊ ጊዜ ማርያም ድንግል ምህረት ከመተክዝ ከማይዝኑ የሉ ማእከለ ብቻይ ወንባዜ ሆናዚ ጥንተ ወለድኪ ናዛዚ ወንግሥ በቋይት በቆነ የነዝየ እንዝኒ ሀነታምርኪ ንግሥተ ኩሉ ተክለ ዘዋህድኪ መስቀሉ ሰራዊተ ደዌ ወሞት ቀሪበይ ዮዝጂ ማርያም ቀዳሚት ኩሉ ታውቆ ዋፍቅሮ ትጂራይበ መሰረተ ጥበብ ዋጤሮ ታምርጂ በቃለ መዝሙር መዘንቆ ተታምርጂ አብዘዎ መዊነ ወስዮን አጻዎ እንተ ረከቡ ካህናተ ሀሊባ ዋሃላ መንከራተ አምላክ ዘርእዮ እምሰችነን ጋና ሰጀቀና በቤት ጊዜ ማርያም በገሊላ ዘይአመኑን ለዛምርኪ ኃይላ ያፈልሱ ደብረ ወየመኑ ሰቅላ ይትክዛብ ሶበ ልበ ጥበብ ውህዶ በኢያእምሮቱ አብዛ ሕማመ ዘይፈል
ብፁዕ ለቅዱስ ዘይጸምዶ በቅድመ ዘለቂ ዘትየ ለጊዜ ያነስዶ ተስፋው ይረክብ ወይፈጽም መፍቅዶ እቀበኒ በተአምርኪ ዋድነኒ እምማትየ ከማርኖ ወልኪ ለዮናስ ወላማትየ ዋለ ረፍታንቲ ማርያም በንተኮስተ እማይ ለደካም ያጸን መዋትየ እስተዋትኪ ወፍቅርኪ ስትየ ፈጥረ ኃጢአትየ ተዘከሪብ ዘተየረራየ ከማስተጂ ዮማየተስሙከል ፍጡነ ረድኤት ለጽኑ ወለደድኩም ወለነፍሰት ሁሉ ጫውም ጊዮርጊስ ዮዋን በለመሰረት ዋግ ገመዝገብር ማርያም ስመረራል በአንተ በቀት ወጊም ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ በላይኑ ጊዮርጊስ በስመ ልክት ዮብስታ ሞገስ ታበኒ ከመስል ከመንታ ፍጹነ ረድኤት ሩሰተ ነፋስ ዋሁሎ ለዘይሴዋ ጊዮርጊስ ቀረብ ለምህረት ወለተሳይሎ ተወከብ ወትረ ጸሎትነ ወቃለ ጽራእነ ኩሉ እስመ እስመ ልባም ርኅሩኅ አቤዳሎ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ በእግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ከም ብሓድሽና ኣምላኽ ምሕረት ልምኖለና ንኣብርሃም ነገሳት ክዋግኦም ከሎ ዝረዳኻዮ ንይስሓቅ ካብ ማሕረዲ ዘድሓንካዮ ንያዕቆብ ኣብ መገዲ ዝመራሕኻዮ ኣብቲ ሓወልቲ ዝቖመሉ ከዓ ብራእይ ለይቲ ተረኣኻዮ ዛኢበይኮ ለዮሴፍ በብሔር ባይድ እግዚአብሔር አምላክን ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ወዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ክድንግል ኢኺ
ስጋ ሆን ድንግል ይኻደ እግዚአብሔር ጽባት ጎይታ ሰራዊ ሰላም ለክ ለኹን ሰካን ስብሮቴ ፍረከርስፎም ብረኹም ተጸጋ እግዚአብሔር ምሳኺ ኦፍስት ደስ ወልኪ ኃጢአትና ክሰርየልና ነፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ወጎይተናን አምላኽናን ንኖኦም ወጎይተናን መድሕናን ንኖኦም መርከብ መርሐኹን ካዘሳገርከ እንዳንኤል ካብ ኣፋና ብስንሰሱና ካብ ድረበና نمسيه مسعبي ردي زلاك نسب غادم ما معلت بدمنا ملي تخبرنا حوز مرح خيم قبل النبيات تزاربك قبل الهواريات أب حدا بيت تأكلم كله وصق هذا راخ من فس كل كم حبوا عبد اليوم برده بقام كأقول هاي برات كزارب كات زاربو أو سماء مدرن زفتركات من فستي سردلنا بكل جزيهم بكل ساعات إن كان محبرنا برخ يزيني وزلفني ولا أعلم وكايبنا سبق على نقصة كلنا مريم من ومولجين ودان يذكر ذات نسولنا عزتنا سبقون ودي سويت أمري عبدها لما سوات نقوس لتنبرو تنسو لترم معوسو مار يا مها بقال سبحات دنقل كما تسمعوا كد مسنا لك ديس كدنقل ما عسى وإما بقيء ونقنيلاتي ونتفسى ونتحسيباتي اسم مملاك ايتي دنقلناتي اكليتي ذاتي ايتي تنبيتهم لنبيات مقصوكتهم لحوريات امام لسمايت وهتهم لملايك لاتي يدلو كبر وسبحات ولا ولدا أملكو وسجدت بمدر وبسمايات ببع آير وبكلايات العالم عالم لما بولدو منفس قدوس بكرة لأجزتنا مريم دنقل لايت أملاك مقسم مسكال وابت رديتو لأجزينا ودعنا يسوس كريستوس يحلو مايكلن ومايكل كلكم وزوا كريستيان
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ኩሉ ሌሊተ
ምሕረተ በላዕሌነ እግዚኦ ማተ እምኔነ እግዚኦ ቀቦ ኩሎ ህዝበ ክርስቲያን እግዚኦ ነፍሳት አክብርቲ እግዚኦ ነፍሳቡ እግዚኦ ቀቦ ለጳጳስ እግዚኦ ቀቦ ለሀገሪት እግዚኦ ቀቦ ለዛቲ ሀገር እግዚኦ ቀቦ ለመካን ኣብ ምድሪ ዘለ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ጾምና ጸሎትና ተቐበለልና ንስኻ ትሪኦ ንስኻ ትቕበሎ ጾሙን ጸሎትን ሱባኤን ግበረልና ነቢያት ከም ተቐበልካሎም ተቐበለልና ብርሃነ ልደትካ ድማ ብድሓነ ሰላም ኣብፅሓና ኩሉ ነገር ድማ ጸብቐልና ነብሳት ኣግብርቲ ኳይማቲከ ገብረ እግዚኣብሔር ጸጋ ዘኣብ ጸጋ ዘኣብ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ገብረ ማርያም ገብረ ዮሐንስ ወለተ ማርያም ወለተ ማርያም ወለተ ኪዳን ርግበ ሰሎሞን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ነፃና ንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ከድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክሎ ምስኺ ካብ ኣንስቲ ብርኽቲ ኢኺ ፍረከር ፍሮምልኹ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተሰሃል ከዚዮ ምድረከ ሃሌ
ወሰላም ለእለ አመነ ሃሌሉያ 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 ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ ያጸሪ ሄሮዶም በላዕሌነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
ክርስቶስ ዘነግ መስዋዕት ዘሰርክ ዘነገረሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰሰማይ በረከተ ጸጋ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን በመሳፍንት ዕለት ዐርብ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንነ ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ይኩን ቅዱስ ስሉስ እግዚአብሔር ሕያው ዘዛለነ ጎይታ ናይ ንጎ ምስጋና ንውፍ የልካ ኣለና በዓሉ ዘምህረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብን ተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቁልጢ ቃሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ብዋት ፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ መገርካና መመሪኻ ዘይጠፍእ ብርሃኑ ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ወጎይታ ንሕና ባረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ
ብርሃን ሕይወት ዝበጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘህብቲ መምር ቅዱሳን መሰረት ዓለምን ዝኾንካ ጸሎን ጻን ትቕበል ወልድ ዋናኻ ነመስግን ኣለና ቀዳማይ በኹርና ያብቃና ዞም ንጽዋዓካና ንኹሉ ዝኾውናትካ ጸጋ ዝሃብካና ንስኻ ክቕነብሩ ዘይብሉ ንጽሃቦ ጻጽየን ቁንቁንን ዘይበላሸው ኣብቲ ዘለዉ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረን ዘበረ ዘይጥፋ ሓላዊና ብርሃኒኻ ነቲ ኣባና ዝነበረ መዝገብ ጽልመት ታሪክ ኣብ ፍቓድ ኣቦኻ ብረኻልና ካብ ማዕሙፅ ጸልማታን ብርሃን ኣውፅኻና ካብ መጣድንካ ሕይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ ናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለ ዘጐይታ ንሕና በረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓካ ነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ምስናይ ዘላለም መንግሥትኻ ዝምስጋና እዚ ንሳልሳ ጊዜ ከኣፍና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ረዋ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍሶም ጽውዖ ስም ኣባላት ካበና ዘዳኸ ካብ ጥፋት ወደ ቢወት ዝኾንካ ነንስኻኻ ናብቲ ናይ ዘላለም ተስፋ ምድሓን ዘለዉ ጸግሚ መጉየይ ዝኾንካ ነንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ምድረ በዳ ዘለኹ ኣብ ጸጋኻ ትሐውን ነቶም ኣብ ጽሩይ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝበታሕኻና ንመሳኺን ንዝበኺን ዝናዘም ነቶም ጻመው ድማ ብመስቀሉ ዝብጃዎም ነቶም ኣብ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ወጐይታ ነቢያትን ሃዋርያትን ብኹር ንዘመስግኑኻ ንዓኻ ንውድስን ነመስግነካን ኣሎና ኣብ ማህደር ሕይወት ምንቲ ኸንዕርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ወጐይታ ንኹሉና እሽትን ዓበይትን መማሓደሩን ንህዝቡ ንጓሰን መጓስን ብምሕረት ክሓሉ ወጐይታናን ኣምላኽና እምብርኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ዘያልቅ ለዓለም እግዚአብሔር ያሃሉ ምስለ ኩልክሙ ምስለ መንፈስ ለአምላክ ህሊና ልብከ ሰማያት ይታበአነ እግዚኦ
نفسه زحلو كابتن تجمر نبر برهان علم زفتريو نبي واد زمرز يحلف عجوز كم عن كبس المعزو صخنا زي كبران كاسقخنا نتوم باغنا من كما صرت فتيك بمنت كلل كنا كل ساعة كبرت زي رحب مساعتهم زنبر نتام بفرام بمرعدن تلمنا نفس زي سنن كل محساب كل زبلت كل محنا غاز مرمر كي لما نازل لنا فريت فقريبنا بزي متر طار كنت خلنا سمعنا زي مرمر برهان وسراو سماتي نيتم حديروهم زنب اللي كان ملاك مسكانا مال السماعي اوغيتان لمنا كلنا سمعنا ناغنا مسكنن ناغان ودسن ناغان وارغنا لنا باغان ما كنصن بمنت زي قرص قال هبنا اوغيتان احنا بارت كان مسكنك كلنا يا سمعنا نعباسات قال نسورات مركوس نعورات برهان عنكاسات قرن لمسامات منسي بحمام تدحز محوين سمامات وسخن كايو نموزلو فون سلمات كاسقايو برهان زفتر زي عرب صحي زي تفهم براتيو كل صعب للقدسان وزبر الصحي بمدفتاو نقول سلمات عالم زفتر يسب نمدحان تولدك نقول تقلت كان نفس ملس كان السخاخان نقول دما ببزل يقدمك حلقان ملاز فترك أبا كل جيس عالم نمدرس فتر كان السخاخا كابتن تطوبنا يمرون كبابنا بز عالم تلاغ زلاوي زي برسن زي مرمرني زي منفسي نزب السركان ننسغا مسكني خاسم كان مسنكري او قويتام انت زين احنا بارت كان ودسك كالونا لنا زي الوتنات كامنة تابكنا بوخا ما صرت ما تكن سعر قبر كنا كبس مرحة تكون تم أغاز أمن كنوا لنا زعب كان سخاخة نقول لحيل سلام منفس كن رقص زعب كنا زي فتحكم فتح المام سأبغى فقر قبر كلنا أما أغلناهم كاد معرك كنا أقويتا نتمدل من خصم أيام أقويتا إذا إني لمنا كونين كسر زعب زي خصص أول سلاينا دعوتي هالونا كم ثلاث سلاكن الله زي قارت صلوت هبنا أو زلال مقسمة نمبلت أنا زختامات كانت تقبل بحاتي عند الرسول برد كانت عايش على بنطفات من لسابيت ما صرت تنزل لو أدحن اسمع لك اجزيو أملاكنا من قست بروك يحلو مثلك مثل منفسك كنت الأملاك خنا مسرت باتن عقبا لبنان علبنا زبرا خلنا سلمات حلنا نارحي كابنات كامر زغلل كنا نسغاغا نتنتفاتو فينا يتسمس كلو دغد حنكايو زي تفك حدث كابت زات كان ما ستتات فينا تتفر لخيو ما تودحوا انت وجخيو قويتام انت زين احنا برد كان مسكنك كلنا نسيبها
أركان ملاك تبزي كورم زكان ماليت كل ساعة مسكون خاخا وقويتا زاقاس باكوتيت ماليتم كل ساعة مسكون خانا كرم زكاناين قدم مساخات نبرناتك قالناتك مغرناتك تومناتك مصحن زلاكايخا علم كيدا فترة مساخات لوز غنا وتبارس ابن مرحم سكات تقلسه قال كباروتات يا تحرز وطانا ودخن فوركان قويتانا يس كرسسي سلازا قويتان احنا برد كان ودسك كالونا كم مغلبنا نسال ساكزي وداسي نقرب الكالنا نفس تحوت هازر نيچن من فيشل زي بلنتهم تسد زقبل من زردم تتم ابرغراك حتيات وحيتم ساقي مدحنتم يازحلن كفاز بكللم اركمنان صاركان زمسكرلم نصان مدري ام بصدقن زصوع وسمعين ببلت كداني زغتا ما زعلنا تامرام زغنا امنتن بمنفسنا بصغان حلم كتكون تخلبت كريستيان كن مرازب وغويتا كربنا كل سانا خنا ودسنا بو امثال منግስት خبلباتنا نفلطالنا باخام بفور ودخام غويتانا يسم بمسغانان صنعاتن زلكان زل عالم عالم اغزينا يسوس زباتو لك سبها العالم تلعب لزان كهنم كبر هات لول فوسنا امصنهما هات لمنفس قدوس لزهوصنا ام اريا امين يبلو ملائكة السماء بچدانه قالو سلسبا قالو باماني السمو بماريام ولادتي لمننا محر املاك محرنا قربها لاملاك قربلنا صومنا صلاتنا مزمورنا عطانا مسواتنا كله تقبللنا تقبل كادم ماسخات خبرلن تحقسلن احنا دما موداتنا صبيو غص كان ريل غبرلنا معاتا قرلنا محرتا وردلنا ترخي بزل سلام دماناتك سلام فصم سلام غبرلنا كبدينا قدس رنجل مريم بركات رديت كفلنا نفساتا غبرتي قائماتك غبر እግዚአብሔር ጸጋ ዘአብ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ገብረ ማርያም ገብረ ዮሐንስ ወለተ ማርያም ወለተ ችዳን ግርግበ ሰለሞን ወለተ ኢየሱስ ወለተ ማርያም ነፍስ ሁሉም ሰማዕታት ኤርትራ በሐዘን ዘለው ሁሉም ድማ ጻናና አልና ከምተና ሐዋርያት ዝማር ካዮም አብ ሰማያት ነብር አቦናና ወልና ንጽዋ አካለና ስምካ መንግስት ቃል ሰማይ ከመድማምሪሆን አይለት እንገራና ለማሃበና نعم زبدلنا بدلون كنزحلقنا اللهم بدلنا لبسانا لكنا فكل غفار لنا فتنا يتدونا من قسطن حيلم كبرم زلالة كايم وامين زيتي مريم ملك قدوس قبرم راح سلامتا سلام لك هلنا خيرين قلقي فسرعون تنقلقي عدي زابر ودسراوي سلام لكالله سغيك ومستبدقي رغل سغرق روحيو ومتسقى زابر مساويو وفسيتي داسي ملكي حانتياتنا فحالقلنا نفكر وجهي يسوس كريستوس من تانا مهرات لمنلنا آمين
ለትውልደ ትውልድ ለትውልደ ትውልድ እግዚኦ ወይሰርህ ለነ ተግባረ እደዊነ ለይኩን ይኩን ብርሃኑ አኑ ለእግዚአብሔር እግዚአብሔር አምላክነ ላዕሌነ ስብሐት ለወልድ ወመንፈስ ቅዱስ ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ እግዚኦ ኩነኔ ካቦ ወነኔ ካቦ ለንጉሥ ለንጉሥ እግዚኦ ኩነኔ ካቦ
በጽድቅ ነዳያን ዳያን ሕዝበከ ሕዝበከ ወአድኅኖሙ አድኅኖሙ ለደቂቀ ምስኪናኒከ ደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ወንነ በጽድቅ ነዳያን ሕዝበከ ወአድኅኖሙ ለደቂቀ ምስኪናኒከ ገነዩ ለእግዚአብሔር ዩ ለእግዚአብሔር እስመ ኄር እስመ ኄር ገነዩ ዩ ለእግዚአብሔር እስመ ለዓለም ምህረቱ ሃሌሉያ ሃሌሉያ ዛቴ ዕለት ዕለት እንተ ገብረ ገብረ እግዚአብሔር
ሃሌሉያ ዛቲ ዕለት ተገብረ እግዚአብሔር እግዚአብሔር አቦን ጎይተና አምላኽናን መድኃኒናን ኢየሱስ ክርስቶስ ንልመናሎና ንውሓተይ ዝሓለወና ስለ ዝሓለወና ንመስግነሎና ካብ ጸልማትና ብርሃን ካብ ጥፋትና ብህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዝበኻ ባህሊ መላእክቲ ሓፅር ንልምለለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አቦና ስምካይ ቀደስ ሰዓት ትምሳ ፈቃድካ ከምታብ ሰማይ ከምሉማይ ምድሪ ይኹን ዕለት እንጀራና ሎሚ ሃበና ንዝበደል በደሎም ከምዝንሕደግናሎም በደልና በሳና ሕደገልና ካብ ኩሉ ክፉ አድኅነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እልካለሁ። በሕሊናኺ ድንግል ኢኺ ብሥጋኺ ድንግል ኢኺ አደ እግዚአብሔር ጎይታ ሰራዊት ሰላም እልካለሁ። ንስኺ ካብ አንስቲ ብረት ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ካሕበልና ናፍቅር ወልድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንኩሉ እትሕዝ ጎይታ ንውሓት ለይ ዝሓለኻና ንስኻ ኢኻ መምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ንኩሉ እትሕዝ ጎይታ ርሩሕ መርሓ መላእክካ ስልደልና ከም ዕዮት ፍቕርኻ ርበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፅም ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰሚያ ዓብዪ ስምካ ኢልካ ቅረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ይእዝየኒ ولا أعلم عليه آمين. يا بول እግዚአብሔር يبول እግዚአብሔር በኩሉ ምድር በኩሉ ምድር የበው ለእግዚአብሔር በኩሉ ወያርሃቀ ሳይሎ
ለስሙ ሃቡ አቆቴተ ለስብሐቲሁ ዘይደክም ፈጣሪ አብለው ለሁሉ ስልጣን ዘለካ ዘይትስወር አምላኺኻ ንስምካ ከመስግኑን ቅዱስን ዝፈጠርካ ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንከዓርሩ ኣለዉ አንተ አሃዝያ ዓለም እግዚአብሔር አምላክን ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን የዕለት እንጀራና ሎሚ ሃበና ንሕና ንዝበደሉና በደልና ምሳናን ካብ ኩሉ ክፉ አድሕነና እምበር መንግሥትን ኃይልን ክብርን ዘለዓለምነትካ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ አንስቲ ብርኽቲ ኢኺ ፍረ ከርስኺ እውን ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ከሓድገልና ናፈቆድ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ አምላኽና አምላኽ ሓጐስን አምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ኸባኻ ስሬትን ህይወትን ኩሎምን ውፃምዮም ዝመፁ ሰቡቱና ንስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይጥጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እዎ ጐይትና ኣምላኽና እንትርኢ እምበር ኣይትርአን ኢኻ እምሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ኣብኡ ዘለካ ምስጋናን ጽንዓቱን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልዓለም
ወለዓለመ ዓለም አምላክ ፍጹም በህላዌሁ ዛሃሎ እምቅድመ ይትፈጠር ዓለም ዘበመንግሥቱ ይኩነን ዓለመ ሰማየ ገብረ ለስብሐቲሁ ዓለመ ፈጠረ ወምድረ ሳረረ ወገሰጸ ባሕረ ወገሰጾሙ ለኩሉ ፍጥረት እለ ውስተ ደይን ያዕርፉ ባቲ አብ ቀድሳ ለሰንበት ቅረቡ ሀቢሁ ለአምላከ ጽድቅ ማኅደር ለንጹሐን ከመ ትንሥኡ አክሊለ ስብሐት ዘአስተዳለወ ለእለ ያፈቅርዎ ጸኑ በጸጋ በስን ወበሃይማኖት ወረሱ አክሊለ ስም በእምነቶሙ እለ እምዓለም አስመርዎ ለእግዚኦሙ መምህረ ቅዱሳን አክሊለ ሰማዕት ሰያሜ ካህናት አምላክ ፍጹም በህላዌሁ ዛሃሎ እምቅድመ ይትፈጠር ዓለም ዘበመንግሥቱ ይኩነን ዓለም ሰማየ ገብረ ለስብሐቲሁ ዓለመ ፈጠረ ወምድረ ሳረረ ወገሰጸ ባሕረ ወገሰጾሙ ለኩሉ ፍጥረት እለ ውስተ ደይን ያዕርፉ ባቲ አብ ቀድሳ ለሰንበት ቅረቡ ሀቢሁ ለአምላከ ጽድቅ ማኅደር ለንጹሐን ከመ ትንሥኡ አክሊለ ስብሐት ዘአስተዳለወ ለእለ ያፈቅርዎ ጸኑ በጸጋ በስን ወበሃይማኖት ወረሱ አክሊለ ስም
እምነቶሙ እለ እምዓለም አስመርዎ ለእግዚኦሙ መምህረ ቅዱሳን አክሊለ ሰማዕት ሰያሜ ቃል ሃሌሉያ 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 ሃሌ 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 ሃሌሉያ ሉያ አምላክ ፍጹም አምላክ ፍጹም በህላዌው በህላዌው ሃሌሉያ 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 አምላክ ፍጹም በህላዌሁ ዘሃሎ እምቅድመ ይትፈጠር ዓለም መንግሥቱ ይኩንን ዓለመ ሰማየ ገብረ ለስብሐቲሁ ዓለመ ፈጠረ ወምድረ ሳረረ ወገሰጸ ባሕረ ወገሰጾ ኩሉ ፍጥረት እለ ውስተ ደይን ያዕርፉ
አብ ቀድሳ ለሰንበት ቅረቡ ሀቤሁ ለአምላክ ከጽድቅ ማኅደር ለንጹሐን ከመ ትንሥኦ አክሊለ ስብሐት ዳልወ ለያፈቅርዎ ጽኑ በጸጋ በስንህ ወበሃይማኖት ወረሱ አክሊለ ለሰማዕት ሰያሜከ ሄናት
አክሊለ ሰማዕት ሰያሜ ካህናት መምህረ ቅዱሳን መምህረ ቅዱሳን አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት መምህረ ቅዱሳን መምህረ ቅዱሳን መምህረ ቅዱሳን መምህረ ቅዱሳን አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት
አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት መምህረ ቅዱሳን መምህረ ቅዱሳን መምህረ ቅዱሳን መምህረ ቅዱሳን አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት መምህረ ቅዱሳን መምህረ ቅዱሳን መምህረ ቅዱሳን መምህረ ቅዱሳን አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት
መምህረ ቅዱሳን መምህረ ቅዱሳን መምህረ ቅዱሳን መምህረ ቅዱሳን አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት መምህረ ቅዱሳን መምህረ ቅዱሳን መምህረ ቅዱሳን መምህረ ቅዱሳን አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት መምህረ ቅዱሳን መምህረ ቅዱሳን መምህረ ቅዱሳን መምህረ ቅዱሳን አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት ሃሌሉያ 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 አምላክ ፍጹም በህላዌሁ ዘሃሎ እምቅድመ ይትፈጠር ዓለም
ወገብረ ለስብሐቲሁ ዓለመ ፈጠረ ወምድረ ሳረረ ወገሰጸ ባሕረ ወገሰጾሙ ለኩሉ ፍጥረት እለ ውስተ ደይን ያዕርፉ ባቲ አብ ቀደሳ ለሰንበት ቅረቡ ኀቤሁ ለአምላከ ጽድቅ ማኅደር ለንጹሐን ከመ ትንሥኡ አክሊለ ስብሐት ዘአስተዳለወ ለእለ ያፈቅርዎ ጸኑ ብጸጋ በስን ወበሃይማኖት ወረሱ አክሊለ ስብዕ በእምነቶሙ እለ እምአልዕ አስመርዎ ለእግዚኦሙ መምህረ ቅዱሳን አክሊለ ሰማዕት ሰያሜ ካህናት ተሳሃልከ እግዚኦ ምድረከ ሃሌሉያ ሰንበተ ሰራይከ ለዕረፍት ወሃብከ በሂሩትከ ሰላመ ለነጾከ መዝገብከ ዘኢያሃልቅ በረከትከ
ነአኩተከ ወንሴብሐከ ዛድኃንኮ ለኖህ አማይሄ ወማይ ብዙ ወሚጥማተከ እምኔነ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ተሳሃልከ እግዚኦ ምድረከ ሃሌሉያ ሰንበተ ሰራይከ ለዕረፍተ ወሀብከ በሂሩትከ ሰላም ለነ ጸጎከ መስገብከ ዘኢያሃልቅ በረከትከ ነአኩተከ ወንሴብሐከ ዘሃደብኮ ለኖህ አማየ ወማይ ብዙ ወሚጥመዓተከ እግዚኦ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ መዝሙርና መዝሙር መላእክትን
تقبلك تقبللنا آمين صلاتنا عطانا كل مسوعتنا بقدميخا قبولن سمرون قبرلنا آمين صومنا بارخلنا قدسلنا النبيات كم تقبلك اللهم نعنا دما تقبللنا آمين نفسات عقبرتك وإيماتك قبر إجزيابيهر تصقى زآب قبر هواريات قبر مسكال قبر ميكائيل يسيف قبر مريم قبر يوحنس ولت مريم ولت كدان رقبة سلمون ولت إيسوس نفس كلهم سماعات إرترانا نفس عرفتها بلنا أب حزن زلوا كلهم دمات أنا نعلنا بسمايات نبر ربنا سمكاي قدس من قصات مسا فقد كان طاب سماي كم دم مدري يكون علة جرانا لما حبنا أنا نزبدلنا بدلهم كم زحدقنا لهم بدلنا مسانا دقلنا كبكفو أدحنا نمبر فتنا يتقولنا من قصن حيلن كبر نزل عالمنا تكايم آمين وزت يا مريم بناي قدس جبريل ملا سلام تا سلام حلنا خدم قلي خلي سلاخون دنقلي عدي سوات كوي تسروي سلام لكم مساك عن السماء فكر سوم رحمة تسقى جابير هاليلويا تسهلني اجزيو تسهلني اسمك يا كتوكلت نفسي هاليلويا تسهلني اجزيو تسهلني اسمك يا هاليلويا تسهلني اجزيو تسهلني اسمك يا كتوكلت نفسي سبات ووداسي لأملاك نبي موسى سبحات ووداسي سبات ووداسي لمريم سرقوت قداسي نفسات أكبرتك وايماتك اجزيو عيرب نفسات أكبرتك وايماتك عيرب نفسات أكبرتك وايماتك قبر إجزابيهر صقا زاب قبر هواريات قبر مسكال قبر ميكائيل يسيف قبر مريم قبر يوحنس ولت مريم ولت كدان رقبة سلمون ولت إيسوس نفس كلهم سماعات إرترانا نفس عرفتها بلنا أب حزن زلوا كلهم دما أصانا علنا نبونا أيو دبس كدبسلنا بسمايات نبر ربنا سمكاي قدس من قستغات انصاف فقدكا غنطا بسماي كم دما مدريخو علت انقرانا لو ما هبنا نحنا نزبدلونا بدلون كم زحدقنا له بدلنا بسانا حندقلنا كان كل خفاد احنا نمر فتنا يتأتونا من قسن حيل كبر زلالم نتكايم آمين وقزتي مريم ناي قدوس جبريل ملاك سلامتا سلام لك الله بحلنا خي دنقلي خي بسقا خون دنقلي خي عدك زابير قويتا سراوي سلام لك الله سخي كابنس تبرختيخي فرخرسهم بروخيو او ملت سقا እግዚአብሔር مساخي او فسيت دس يبلكي حتياتنا كحدقلنا نفكر ودخي ኢየሱስ ክርስቶስ منتانا محرت لمنلنا آمين
وسريلاتي لنفسي اسم أبس كل كزيو هللويا وسريلاتي لنفسي اسم أبس كل وسريلاتي لنفسي اسمع بس كلك سبعات ووداسي لعملاك النبي موسى سبحات ووداسي سبعات ووداسي لمريم سرقوت قداسي نفسات أقبرتي كوايماتي اكزيو عيرم نفسات أقبرتي كوايماتي كل عيرف نفسات أقبرتي كوايماتي كقبر እግዚአብሔር ጸጋ ዘአብ ገብረ ሐዋርያት ገብረ መስቀል ገብረ ሚካኤል የሴፍ ገብረ ማርያም ገብረ ዮሐንስ ወለተ ማርያም ወለተ ኪዳን ርግበ ሰሎሞን ወለተ ኢየሱስ ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ተምጻእ ፈቓድካ ከምቲ ኣብ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና በሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወን መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሃሌሉያ አርእየኒ ገጸከ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ
نفسي حسست كياك أرأيني قصك أرأيني قصك واسم عنك عليك نفسي حسستك هاليلويا أريني قصك أريني قصك وأسمعني قالك نفسي حسستك ياك ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይረፍ ነፍሳት አግብርቲከ ዋይማቲከ ኩሎም አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ገብረ እግዚአብሔር ጸጋ ዘአብ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ገብረ ማርያም ገብረ ዮሐንስ ወለተ ማርያም ወለተ ኪዳን ርግበ ሰሎሞን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጻናንዓልና ንዘለና ድማ እኽለ ማይን ጥዕናን ፍቕርን ሰላምን ሃይማኖትን እምነትን ኣይተጉድለልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ብኢድ መላእኽቲ ክሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክበለና ጾም እዚ ድማ ስኻት ትሪኦ ስኻት ትቕበሎ ጾም ግበረልና ንነቢያት ከም ተቐበልካሎም ተቐበለልና መዓዘ ቁርር ምሕረት ዘውርድ ግበረልና ብርሃነ ልደትካ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሚን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብረኽቲ ኢኺ ፍረ ከርስኺ እውን ቡሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበል ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ካይበ ናሰበቁ ዘኩሎ ህዝ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ዋይማእቲከ
كما نفسهم ياجز وسمكان سؤر وحباء ما يعرفت ويعهبر አንሶ ስጋሆሙ በዘባቲ ሰራለተ በዘእየት የሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክነ በጸልዩ ነፍሳተ አግብርቲከ ዋይማቲከ መሐራ እግዚእ ነፍሳተ አግብርቲከ ዋይማቲከ መሐራ ወተሰአላ ለነፍሳተ አግብርቲከ ወይማቲከ እግዚአብሔር አምላክና መንት ስመቱ ቦታትናን አዴታትናን አሕዋትናን አሓትናን ንልምነካን ማልደካን ኣለና ናብ ዝነብለመ ቦታ ናብ ናይ ዘላለም ሕይወትን ነፍሶም ዕረፍቲ ክትህብ በታን ትንሣኤ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐራ እግዚኦ ለነፍሳተ አግብርቲከ ዋይማቲከ መሐራ እግዚኦ ለነፍሰ አግብርቲከ ዋይማቲከ መሐራ ወተሰአላ ለነፍሳተ አግብርቲከ ዋይማቲከ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ኣቦም ስግኦም ከዓ በቲ ዝድለ ጊዜ ኣሕብርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐራ እግዚኦ ነፍሳተ አግብርቲከ ዋይማቲከ መሐራ እግዚኦ ነፍሰ አግብርቲከ ዋይማቲከ መሐራ ወተሰአላ ለነፍሳተ አግብርቲከ ዋይማቲከ ታሲ እስየተ ሰናየ ዘአይንረየ ወእዝነ ኢሰምዐ ውስተ ልበ ሰብ ዘኢተሃለየ ወኢአርገ
መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዝ ለሰብኦሙ ፈኑ መናህየ ወመናዝዝ ለሰብኦሙ መናህየ ወመናዝዝ ለሰብኦሙ ፈኑ መናህየ ወመናዝዝ ለሰብኦሙ መናህየ ወመናዝዝ ለሰብኦሙ ፈኑ መናህየ ወመናዝዝ ለሰብኦሙ ፈኑ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያህሉ ማእከለው ማእከለ ኩልኩም ህዝበ ክርስቲያን እግዚኦ መሐረነ ክርስቶስ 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 Kyrialaison,
Kyrialaison, Kyrialaison, ለመንግሥተ ሰማያት ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ናብ ፍቁር ወድኺ ጸሊልና ለምንልና ሓጢኣትና ኸሓድገልና ወልድ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። እግዚኦ ተሳለነ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ቅሩብ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ኣይሰምዑን ናታትኩም ግና ዝርያ ዘሎ ዓንትኹም ንሰምዓ ዘሎ ኣይዛምኩም ጻዝዮን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሖም ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ረስነደ ለዋነ ለሰሜያ ወንጌል ቅዱስ ፍትሕ ወርት ተላ መንበርከ ሳህል ወጽድቅ ይሃውር ቅድመ ገጽከ ብፁዕ ህዝብ ዘየአምር የብቦ መንበርከ ሳይል ወጽድቅ የሃውር ቅድመ ገጽከ ብፁዕ ህዝብ ዘየአምር የብቦ
ተላመን በርረ ሳል ወጽድቅ የሐውር ቅድመ ገጽድረ ብፁዕ ሕዝብ ዘየአምር የብቦ ተላመን በርረ ሳል ወጽድቅ የሐውር ቅድመ ገጽድረ ብፁዕ ሕዝብ ዘያምር የብቦ ተላመን በርገ ሳህል ወጽድቅ የሐውር ቅድመ ገጽከ ብፁዕ ሕዝብ ዘያምር የብቦ ሃሌሉያ ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። አማን ቅዱስ
ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ሰላም ግበረልና ቅዱስ እግዚአብሔር አምላኽና ነፍሳት አግብርቲ ኳይማቲከ ጸጋ ዘአብ ገብረ እግዚአብሔር ጸጋ ዘአብ ገብረ ሐዋርያት ገብረ መስቀል ገብረ ሚካኤል የሴፍ ገብረ ማርያም ገብረ ዮሐንስ ወለተ ማርያም ወለተ ኪዳን ርግበ ሰሎሞን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ጾም እዚ ድማ ንነቢያት ከም ተቐበልካሎም ተቐበለልና ስኻ ትሪኦ ስኻ ትቕበለ ጾም ገርካ ብድሓነ ልደትካ ድማ ብድሓነ ሰላም ኣብፅሓና ብኢድ መላእኽትኻ ሓልወና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ኩሎም ኣብ ሓዘን ዘለዉ ድማ ነቦና እየብ ደበስካ ደብሰልና ኣብ ሰማያት ትነብር ኣቦና ስምካ ይቀደስ ድማ ምድሪ ናለት እንጀራና ሎሚ ሃበና ናን ዝበደልና በደሎም ከም ዝሓደግናሎም በደልና ናበሳና ንሕደገና ኣብ ኩሉ እኳ ድሕነና እምበር ናብ ፈተና ይዘትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሙ ሕልናኺ ድንግል ኢኺ ስጋኻ እውን ድንግል ኢኺ ኣደ እግዚአብሔር ቤዛ ሰራዊት ሰላም ለክሉ ስኺ ካብ ኣንስቲ ብርኽቲ ኢኺ ፍረ ከርሶም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ካሕድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግስቶ ወጽድቆ ዘአወፈኒ አወፈይኩከ መንግሥተ ሰማይ ቀሪባ ላሞ መኑን ተነሱ አውሎጅ ጭርዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 10 ካብ ቁጥሪ 10 ክሳብ 28 ሽዑ ኣደ ደቂ ዘብዴዎስ ምስ ደቃ መፀት ተደፊኣ ድማ ካብኡ ገለ ለመነት። ንሱ ኸኣ እንታይ ትደሊ በላ። ንሳ እዞም ክልተ ደቀይ ኣብታ መንግሥትኻ ሓደ ብየማንካ ሓደ ብጸጋምካ ክቕመጡ በል በለቶ። ኢየሱስ ግና መሊሱ እትልምንዎ ኣይትፈልጡን እቲ ኣነ ዝሰትያ ጽዋዕ ክሰቲኸ ትኽእሉ ዶ በለ። ንሳቶም ከዓ ንኽእል በልዎ። ንስኻ ጽዋዕሲ ክሰቲ ኢኹም ኣብ የማነይ ጸጋመይ ምቕማጥ ግና ነቶም ኣቦይ ዘዳለወሎም እዩ እምበር ኣነ ኣይኮንኩን ዝህቦ በሎም። እቶም 10 እዚ ሰሚዖም በቶም ክልተ ኣሕዋት ተናደዱ። ኢየሱስ ከዓ ጸዊዕ በሎም ንህዛብ ሸየምቶም ከም ዝገዝእዎም ዓበይቶም ድማ ከም ዝመልክዎም ትፈልጡ ኢኹም። ኣባታትኩም ግና ከምዚ ይኮነን። እቲ ኻባኻትኩም ዓብይ ምዃን ዝደልስ ጉዙእኹም ደኣ ይኹን። እቲ ኻባኻትኩም ምርኡይ ክኸውን ዝደሊ ኸዓ ባርያኻትኩም ይኹን። ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ክሕልፍን እምበር ከገልግልዎ ኢሉ ኣይመፀን። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል
بسم آب وولد ومنفس قدوس هذا أملاك أمين. التحوي أبزل بنا زخن من تجزار سمن من تخان مسواتي أبز قربلون زعرقلون جزيه كابيت غرسيان كي وصاخا محرت من تركب سريت حطيات لمن نتم انت خاز صلن زقربن كهنا يتحدق غدا كما يكم تزي تطمق زوصو حبيركا خيتوص ابوشت بيت غرسيان كون كادا انت خان صيم بلو نتم انت خاز لمنو سريتن من كل محطان املاخهم كان حسيلهم زلمنو نسمع አታሰብ ስሬት ኃጢያት ጋር ተቀበል እንተ ዳት ደልኾን ካስ ስለምንታይ ካብ ቤተ ክርስቲያን ትወጽ ስለምንታይ ከኻል ምእንተ ኻደኒን ምሕረዝ ልምን ንስኻ በማህተም ሰማያዊ መርዓዊ ክርስቶስ ሕቱም ከነስኻ ዳ ስለምንታይ ከንቱ ኾንካ በትግዚያቲ ካብ ሀገርና በሀገር ብልብኻ ትዘውር ባዓድ ቤተ ክርስቲያን ደገኸ ተውጻካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብ ኣምእንቲ ኸይተኣቱ ኣፍ ደጊኣ ክትዓጽወልካ እያ مرعويا أبز مصاو جزيه حسيتون مرعويا معصو تخفتلو تمقبون بعد جناي توهبون مو كابو أي تعمنيو أبجزيه خاب كابو سقاو خبلا فتسم مقبي جيروز سوء مرعو زرعي من هاللو ودي إجزابيه رابز عالم زي حدش جبره عالم كابز فتر كا بجك أو كم إز جبره يلبون أبجزيه مرعو كابو خبل عن بؤوز أمن كا كسعزل عالم هي أو كين خنبرنا بقدمي حواريات قدس جان كبر دومن سرعه أبجزي مرعو مبلعن مسن زخنا دم بعلو إيسوس كرساسيو قدس جان كبر دومن كسعزل عالم نسرت حاتيات بؤه يوان كن كون ذهبنا أملاخنا برخيو نعوخ سعزل عالم مسجانا يخون آمين ناين السحا صلوت أو قويتا كل عالم زحاسكا جابيهر قص نفسنا سجانان منفسنا تفوس نسقايخا بافعد ودخاب قويتانا أملاخنا مدحنا يسوع كريستوس بنا بيتروس نسقاخا وحيخا أبرزاخو خذي آن بيت كريستياني كان صاي ناس إلاف دقتات كتوان كنا وصوانا يقولون يوم مفتحمان كس سماياتنا عخاك وكاي أمدر أسر كاي بسمايت أسر كوني أمدر فتح غير ما بسمايت تفتح كوني زول كان نسقايخا سوتنا نسمبارت كأخلهم ببسمام بقال منفس قدس فتحنا أزواج صني خنو حتى بدل يوم زخون كباي بقال باري خون بفلتاتهم زي فلتاتن تبدل أقويتنا زما قلتها أبوتاتين ديتاتين حواتين حتين أتني خحل ومن تمحصنا من كم خاحت أتني يوم بدل يوم زخون كون عيني تحت باري خفت حني بأفسلس قدس أب ولد منفس قدس فتحنا أزواج صني خنو حتى بدل يوم زخون كباي بقال باري خون تفتحي خنو ومحارب على بزمحرات مفكر سب زخون كالجابير أملخنا عالم حتى أطرقنا يسبوتنا نسمبارت كان الصوم تقبل نزل عالم يوت برهان كون أبرهالهم وقويتا كل حتى أتمن حدا قلهم نسخال وهم فكر سبي خمو وجابير أملاخنا بعد وزم حرات ما عاد كاز رحقه محرات كاز بزح صادقنا عين باريخ حتى أتيسر اللي نقول لهم سبوتنا نسمبارت كون كبر اللي نكمر جمنا دحنهم وقويتا بنزاربهم بنسرحهم بنحسبهم كلنا عخان تبدلنا كحدا قلنا سريلنا نحسيلنا يقرب لنا جابير أملاخنا استغال وعم فكر سبي خم قويتا تفتحنا الناس أزوج أنا نقبرنا نقول زخام فتحيهم حتى أتنيان زخون كنا عين عقل قال خام فتحني وقويتا أعرف نفس أبونا أنطونيوس وقويتا نبص بأباسنا بمك أريز ذكرهم أملاخنا نبص عمتات النوح زمانات بصدق بسلام حلوا لنا وقويتا نقول لما راح تنسوي السلطان بصدق بسلام حلوهم وقويتا ليك أنا بأباسات إني أبيس أباسات أساوسن دياقونات أنا أقول نسيسن عن ببتن مزمران عندنا قلن منكوسات ردا أنت أوارن نزاي بالله زغتامات سبوتنا نسن أرجوتن نسأناتنا بزقدس بتكريسيان كا قيمة من زلوا هزبان كلهم ذكر بأمنة كرساساتنا أيام وقويتا بقنا عيمانات أني عم زمت بوتاتنا نديتاتنا أحواتنا نحتنا نذكرهم نفسهم مس أبراهام نشاكني أيقوبنا نبر وقويتا نفساتا أقبرتك وأيماتك قبر إجزابي هرت أجاز أب قبر هواريات قبر مسكال قبر ميكائيل يسيف قبر مريم قبر يوحنس ولدت مريم ولدت تشدان رقبة سلمون ولدت يسوس نفسه كلهم سماءات إرتران أي نفس عرفت نفسهم مس أبراهام نساكني أيقوبنا نبرنا أنا وين كاب كل بدل مرجمن كاب كحدات كاب حسي خام محل موجازنا دحنا بخدات برخصات المسكعات اللي وطعي ما نتمن مس أرماويان كم مس انبارا دحنا وقويتات أبابن حيلن لبن مسو علن أي مران هبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل عالم فتسمنا كمن نرح قبرنا وقويتا فقار كان دليت كان كل ساعة كم فتسمها بنا سمنا ومس كلهم كل ساعة سمايتاتنا مقصة سمات أما صحفي وصحفلنا بقويتانا إيس كرساس مسؤول منفس كردسن مسجانان سلطان بؤزل لك لو من كل ساعة نزل عالم آمين
بسم آبن والدن منفس قدسن حدا أملاق منفس قدس بآخاب سمايا سمات وريدو نزم سوات زللان زقدس اللان زعل زياخ نديت تفرحيا زا سعد زيا كنديت تسمم يا سلام اجابير مساي مسكلكم من ما انتو كلو بصمنام بفرحاتن قومن صليون كلو زغبرا لصدق صدق زغبر هذا እግዚአብሔር ይፈልጠኒ ኖር እምሕዝቡ ጻድቅ ውእቱ ወዘያከብር ሰንበተ ጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ወቅዳሴ ወይተመጠወም ቁርባን ይሰድድም ቤተ ክርስቲያን ማማሰነ ሕገ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝምሃሩነ ሐዋርያት ባብትሊሶሙ አንዚ ውእቱ መሰበ ወርቅ ንጹሕ እንተ ውስቴታ መናው ህብስት ዘወረደ እምሰማያት ወሕይወት ለኩሉ ዓለም ጎይታነ ዝቁርባን ዝንኣኻን ዘቕረቡን ምእንቶም ንዘምፁን ዘክርን ኩሎም ኣብ ሰማያት ዘላ ዓስቦ መሃቦም ብዝበለፀ ድማ ብዛዕለ እዚኣ ናባኻን ዘምጣልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕታ ኣቦና ኣብርሃምን ካብታ መለትካ 2 ሳንቲም ከም ተቐበልካ ከምኡ ብዙሑን ውሑድን ሕቡእን ጎድን ዝኾነ ናይ ባረትካ እሞኦም ተቐበል ኣዋይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣምድሪ ከም ዘከሩ ኣብ ሰማይ ዘሎ መንግስትኻ በዘዘክሮም በዚ ንዘለዓለም ኣይትሕደጎም ኦ ጎይታ ገጽካ ደደኹ ናትካ ገጽ ዘለኹም ገጽካ ሃበይ ኣይትምለስ ቆጢኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይ መድሓኒኒ ከመሸለል ኣይትበለኒ ኣብ ሎጀ ጭርየስ ኢየሱስ ክርስቶስ ወድያ እግዚኣብሔር ኣግየስ ማን ተስፋ ማመጦን ኣላቲነኒ ኣሜን ክርስቶስ ኣምላኽና ዝህብስ እዚ ንስርጥ ሓትያት ዝኻኸም ብሓቂ ብየማን ከዓተብ ብኢድካ ባርኽ ብሓይልኻ ቀድስ መንፈስካ ኣጽንዕ ዝህብስ እዚ ንስርጥ ሓትያት ህዝብኻ ይኹን አሜን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ኣብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ኣውደ ኦረና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባን ተቐበል በጃ ሓጢኣት ይኹን በዛ ዓለም ዝም ብዝመፀን ሰናይ ዋጋ ፍደዮሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር ጓሳዩ ዝጎለኒ የለን ኣብ ልሙሻ ይውልዐኒ ናብ ዘዕረፈሉ መምርሓኒ
نسون نفسي يدام انت يسمو إلو بمجاري تركي مرحاني بدرحان مركز كان يسألن عني بربار برنا دمو تكو أنت هركو كوفاي فرهنية نساب كدمي قد تسلعاتي ما دسر علي نرس يبدرتوت ويجر بحالو باكي سال محرتن كلو بن عمتك زيبر كان نزارم كنبر مسقانا نعب مسقانا نور مسقانا منفس قدوس لو من كل سعان نزل على معنا مامين ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ኣምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቀረበን ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ስሬት ሓጢኣትን ልቦናን ንፈውስን ንምክሪ መንፈስ ቅዱስን ይኹን ለምን ኩሉ ሰዓን ዘለዓለም ዓለም بحق سب زغون كاخاب كردم كان الصوتين صحن تؤمن بركة يخون آمين ولو زحزق زيابير أملاخنا بروخيو آمين والواحد قويتانان مدحنان إيس كرسوسون بروخيو آمين ولنا مسنان عن منسهن زغون منفس قدسون بروخيو آمين ولو زحزق زيابير أملاخنا بروخيو آمين والواحد قويتانان مدحنان يس كرسوسون بروخيو آمين ولنا مسنان عن منسهن زغون منفس قدسون بروخيو آمين العالم عرم نزغون نسلس قدوس أولد منفس قدوس كبرن مسقانان يقبع من كل سعن زل عالم عالم أبوتاتين نحواتين منتاين من تزمسوات زنصليو زيابي هيرز لما خيو كل اسمع غانا يتوكرو كرسوس كان زغونو نعمل كتصدق أنا أرون زكريا مسوات خم تقبله مسوات خم قربان كان يقبل الكاب سمايات تنبر أبونا سمكاي قدس مستخات مساء فغادكا خمتاب سماي كم دما مدريخو نعيلة انقرانا لو مهابنا نحنا نزبدلنا بدلون كم زحدقنا لهم بدلنا بسانا يقرب لنا كل خفاء احنا نعمرنا فتنا يتتونا من قستن حيل كبر نزل عالمنا تكايم وامين أوغزت يا مريم بناي قدوس جبريل ملاك سلامتا سلام لك حلينا خي دنجلي سقاخو دنجلي عدك زابير قويتا سلام لك الله سخي كابن استبرختي فرخر سهم بروخي أو ملتسقا زابير مساخي أو في السيتي دسي بالكي عتياتنا حد قلنا نفكر ودخي يسوع كريستوس منتانا مرت لمنلنا آمين أبي كاسيس مقدس صلوت كذكرني زيابيه نخنت كحلوة مسوات خان قربان كان ببرقص يقبل الكاوغويتا كتدحنا النسمر نبل سلستا جزيه أوغويتا كتدحنا النسمر أوغويتا كتدحنا النسمر أوغويتا كتدحنا النسمر حنساب أبززلنا أيوب بفرحات زيابي هرس أتقلنا نقوم Ahadu
መንፈስ ቅዱስ كلكم ومنفس قدوس نايا
ተላ እልያነ እግዚአብሔር መሃሪ ሰናይ ነገር ንዝገበረልና ይቅረብ ሓል እግዚአብሔር አብኡን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን ሓሊውናን አቅሪብናን ተቐቢልናን ተማዕብናን አጽኒናን ክሳዕዛ ሰዓት እዚኣ እውን ኣብፅሕና እዩ ሕጁን በዛ ቅድስ ስዕለት እዚኣን ብኩሉ ዘመን ህይወትና ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክ ዛቡን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን አውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ ዋስተብቁ كما يمهرنا እግዚአብሔር ويسهل علينا ويتوكف ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍየ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልምነካለና ካብ ምሕረትካ እንደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ክፉዓት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅርቤትን ኩሉ ሓይሊ ፀላን ክረግእ ስልጣን ዝሃብካና ንስኻ ሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮም ምሕረትን ይቕረታን ምሳኻ ማዕረ መሕዎም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ተንሥኡ ለጸሎት እግዚኦ ለኩልክሙ እስለ መንፈስከ
እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ንልምና አሎና ልዕሉ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክህቡእ እናደለይ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ጸልዮ በእንተ ለያበውኡ ሰላም ለኩልክሙ ወይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻኻ ምእንቲ ድሕነት ዓለም ነብሪ ዘብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና መፍቀር ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ውን ኣንጽሃዮም ነዚ ህብስቲ እዚ ንጹስጋኻ ኸውን ለውጦ ኣብዚ ጽዋዕ እዚ ተቐድሐ ወይኒ ምንኩር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበርኹ ፃሕሊ እዚ ከም ዲና ኣንቢርና ኣለና ሙንዕዳ ወይ ከም ንዕዳ ወይ ስጋኻ ከም ዝገነዙ ከማዴዎስ የፍኒ ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለዓለም ዓለም ትእዛዝ ዘበለና ሐዋርያ ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽድና ይሕድር ስግዱ ለእግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባናኒ ኃጢአት ሰድበተካ ቅዱሳን ዝቆደን መዛሙርትኻ ንጹሃን ዝኾነ ኣገልገልትኻ ሐዋርያት وفيلك منفس قدوس زحدل كلام منفس قدوس قبلن زحدكم لما حتياتهم كحدا قلم زحدن كلام كنا حتيات ما يكحدا قلم نزول كام حجونا بزق قدس بيت كريستيان كقول لك زينا كنا سرها نصرهم نصحنا قليل تخابز عالم زي حتيات كسرين كل ما أثرت عمس عن كفاتهم كأسرون وقويتان سغاسلت عن كناتي كحج قام وكرسب كم حرت كلم من دلنا لنا من تزمبارات كاسبوتنا نسنا بطاتين أديتاتين حواتين حتين من تايم أنتو دخم زخون كأقل قالي خاونا لكم ما سوى خارسو ما نمزلو كل مؤمنان مع من تلمنا كلنا مقدم حرت كاسر قلنا كل ما سر حتياتنا قرص قالنا وقويتا فلتنا بدفرات كيف فلتنا بصحتات بتون كل كونه بفعت لبي بجورو خنا بمزرا ويك عفتت مسا أنت بدلنا كان يسبد خام تفلتي خامو
أول وهم قرصب قيت أقول فترتني حتياتنا سريت هبنا بارخنا قدسنا ناس أكبرنا نخل زخام فتحيهم أو قيت نفسات أقبرتك وإيماتك قبر إجابي هرس أجاز أب قبر حواريات قبر مسكال قبر ميكائيل يسيف قبر مريم قبر يوحنس ولدت مريم ولدت تشدان رقبة سلمون ولدت يسوع نفس كلهم سماتات إرتر عرفنا عنا ما فراسم كامل عنا قدس فار كام سامسنا عنا أول واحد قيتنا أملاقنا مدحنا يذكر صد نسخاي خمو مسجانان كبرنا عخان نقرب لنا سماع مزخنا ربعان مسخا معرم محوم زخنا منفس قدسين لو من كل ساعة نزل علم على منتي قدسات እግዚአብሔር ምሕረቱ ስሙራት ከገብረና ምንቲ ዚሓድነ ስጋውን ደሙን ለምናሎና አሜን ወይታ ይቅረበለልና ናቱም ነብነጹ ክንህሉ ከበና ምንቲ ሃማኖና ለምናሎና ወይታ ከምሕረትካ አቅረበለልና ክሳ መፈጸምታና በረድ መንፈስ ቅዱስ ከህልወና ምንቲ ማህበርና ለምናሎና ጎይታ ከምሕረትካ አቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናትን ክህበና ምንቲ ትዕግስቲ ነፍሳትና ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር ምሶም ምንቲ ቆጽረና ምንቲ ቅዱሳን ሰማዕታት ንለምናሎና አሜን ጎይታ ከምሕረትካ አቅረበለልና ንሳቶም ክንዝመርዎ ንሕናውን ክነዝመሮ እግዚአብሔር ምንቲ ክህበና እሎምን ከፍለና ምንቲሉ ካት ሐዋርያት ንለምናሎና አሜን ጎይታ ከምሕረትካ አቅረበለልና እቲ ናቶም ስማት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንለምናሎና አሜን ጎይታ ከምሕረትካ አቅረበለልና ብንጹህ ልቦና ንሃይማኖት ቃል ብዘይ ጉሌት ክቃኑ ንቤተ ክርስቲያን አገልግሎታ ንሳቶም ዮም እሞ እግዚአብሔር ንአባ አንጦንዮስ ዘለዓለም ረፍቲ ነፍሲ ክህቦም ንአባ መቃርዮስ ከዓ ነዊሕ ዘመን ክህቦም ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር ናይ ክህነት ስርጣም ካባቶም ቀራህ ትጋትን ፍራቱን ክሳብ መፈጸምታ ክህቦም ጻምኦም ድማ ቀብን ምንቲ ቀሳውስቲ ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር ፍጹም ቅልጥፍና ክህቦም በንጽሕና ቀረቡን ጻምኦም ፍቅሩምን ክዝክር ምንቲ ዲያቆናት ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር ድልየት እምነቶም ክፍጽሙ ትጋት ክህቦም ምንቲ ተራዲ ዲያቆናት አንበብቲ መዘምራንን ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር ለማናን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክየድርን ጸማም ክቀበልን ምእንቲ ምርታትን ረዳኢ ዘይብለን ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋላድን ክኮኑ ጻምኦም ድማ ክቀብን ምእንቲ ደናግል ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር አዝቢ ትዕግስቶም ክህቦም ምእንቲ ዕጉስታት ሰባት ንለምናሎና አሜን ጎይታ ከምሕረትካ አቅረበለልና በንጽሕና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር ሰናይ እድልን ኃጢኦም ንምስራን ክላይ ሙላድ ንረክብሉ ጥምቀት ክህቦምን በማኅተም ቅድስት ሥላሴ ከአቶምን ምእንቲ ንኡሰ ክርስቲያን ንለምናሎና ጎይታ ከምሕረትካ አቅረበለልና እግዚአብሔር ኣብ ምባሉ ብዙ ሰላም ክህቦም ምእንቲ መፍቀሪ አምላክ ምሕረት ሃገርና ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር ንነፍሲ ወከብ ዝጥዕሞን ድሾኑ ድልየቱን አቀሪሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምናሎና አሜን ጎይታ ከምሕረትካ አቅረበለልና እግዚአብሔር መንገዲ የማን ክመርሆም
ናማደሪዮ ከአበ ሰላም ምንቲ ክምርሶም ምንቲ ባሕርን ብየብዝን በያድን ዝነገዱ ሰባትን ምናሎና አሜን። ወጎይታ ከም ምሕረትካ ቅረበለልና እግዚአብሔር ናይለቱ ሲሳዮም ክስርዓሎም ምንቲ ጡማትን ጹማትን ልምናሎና አሜን። ወጎይታ ከም ምሕረትካ ቅረበለልና እግዚአብሔር ፈጺሙ ክረጋጎም ምንቲ ውዝናትን ጎያትን ልምናሎና አሜን። ወጎይታ ከም ምሕረትካ ቅረበለልና እግዚአብሔር ከማሰርቶም ምንቲ ክፈቶም ምንቲ ውስራትን ምናሎና አሜን። ወጎይታ ከም ምሕረትካ ቅረበለልና እግዚአብሔር ንናብ ሃገሮም ክመርሶም ምንቲ ሙሉካትን ምናሎና አሜን። ወጎይታ ከም ምሕረትካ ቅረበለልና እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጻማኦም ክከፍሎም ምንቲ ዝተሰዱ ሰባትን ምናሎና አሜን። ወጎይታ ከም ምሕረትካ ቅረበለልና እግዚአብሔር ብቅልጡፍ ክፈሶም ምሕረቱን ጸጋኡን ክልከሎም ምንቲ ሕማትን ዶያትን ልምናሎና አሜን። ወጎይታ ይቅረበለልና እግዚአብሔር ናዕረፍቲ ቦታ ክህቦም ምንቲ እቶም ካብ ቅድስ ቤተ ክርስቲያን ዝሞቱ ሰባትን ልምናሎና ወጎይታ ይቅረበለልና እግዚአብሔር ዝናም ኣብ ዘደልዮ ቦታ ክየዝንም ምንቲ ዝናም ንልምናሎና አሜን። ወጎይታ ይቅረበለልና እግዚአብሔር ንኣፍላክ ክሳውስኖምን ንዓቁምን ክመልም ምንቲ ማታ ኣፍላክ ንምናሎና አሜን። ወጎይታ ይቅረበለልና እግዚአብሔር ንምድሪ ዝስራእን ዘጽርን ክባ ምንቲ መፍያ ምድርን ነዞም በረከቱን ልምን ዘሎና አይነ ለቦናና አብሪው መንፈስ ሰላም ፍቅርን ክጸምደና ዘለመናዮ ምንቲ ክስምዓና ናብ እግዚአብሔር አምላክና ቀሪብና ንልምናሎና እምበር መንፈስ ቅዱስ ንሰንስ ለቢውናም ጸጉዑ ክንዓቢ ብስሙን ክንምካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ይቀበል ንእግዚአብሔር አምላክና ቀሪብና ንለምኖ ተንስ ለጸሎት
ለቼ እግዚአብሔር አምላኽና ቀደም ብኢድ ኢያሱ ባሪያኻ ውድነዊ ቅጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባሪያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚኣ ደው ኢሉ ምልተ ጸጋ ተሓጐሲ ባህበል ክበላ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን።
ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ኩሉን ጎይታናን መድኃኒናን ኢየሱስ ክርስቶስ ዘየቆሮን ምህረተ ወንገን ድንግል ማርያም መንፈስ ቅዱስ ካብ ዘውነት ቅድስት ማርያም ዋዱ ዘይአምን ዘበለን ጳውሎስ ከም ዝበሎ ከሳኤት የሐድስ ምጻት ጎይታና ኩሉ ይኹን። መልእክቲ ሐዋርያት ጳውሎስ ናብ ሰብ ዕብራውያን ምዕራፍ 12 ፍቅሪ 22 ክሳብ ፍጻሜ። ንስኻትኩምሲ ናብ እምባ ጽዮንን ናብታ ከተማ ሕያው ኣምላኽ ዝኾነት ሰማያዊት ኢየሩሳሌምን ናብቶም ብሓጐስ ዝተጋብኡ ኣእላፋት ዝኾኑ መላእክትን ናብታ በቶም ኣብ ሰማያት ስሞም ዝተጻሕፈ ብኽሪ ዝኾኑ ዝቖመት ቤተ ክርስቲያንን ናብቲ ንኹሉ ንዝፈርድ ኣምላኽን ናብ ነፍሳት እቶም ፍጹማን ዝኾኑ ጻድቃንን ናብቲ ናይ ሓድሽ ኪዳን መንጎንያ ዝኾነ ኢየሱስን ናብቲ ካብ ደም ኣብየ ብዝበለጸ ዛረብ ምንጻግ ደም ኢኹም ዘለኹም እምበኣር ነቲ ዝዛረበኩም ዘሎ ምስማም ከይተዓበይዎ ዝጠንቀዉ ከመይ እቶም ካብ ምድሪ ዝዛረቦን ምስ ኣበይዎ ካብ ፍርዲ ካብ ዘይመለኹ ንሕና ግዳ ነቲ ካብ ሰማይ ዛረበና ምስማም ምስ እንዓቢ ከመይ ኢልና ክንመልዑ ንኽእል ሽዑ ድምፂ ንምድሪ ኣናወፃ ሕጂ ግና ንምድሪ ጥራይ ዘይኮነስ ንሰማይ እውን ደጊመ ንሓደ ግዜ ከናውፆ እየ እናበለ ተስፋ ይኽብ ደጊመ ንሓደ ግዜ ዝብል ቃል ከዓ እቲ ዝናወፅ ፍጡር ዘበለ ኩሉ ከም ዘይልግስ እታ ዘይናወፅ ከዓ ጸኒኡ ከም ዝነብር ከይመልክት ኢሉ እዩ። እምበኣር ዘይናወፅ መንግስቲ ካብ እንቅበድ መመስገንቲ ንኹን ነቲ ንዑ ባዝ የብሎ ኣምልኾ ከዓ ብፍራትን ኣኽብሮትን ንዕርበሉ ከመይ ኣምላኽና ዘባላ ሓዊ እዩ። Hebrews chapter 12, verse 22 to the end. But you have come to Mount Zion, to the heavenly Jerusalem, the city of the living God. You have come to thousands upon thousands of angels in joyful assembly, to the church of the firstborn whose name are written in heaven. You have come to God, the judge of all men, to the spirits and of righteous men made perfect, to Jesus, the mediator of new covenant, and to the sprinkled blood that speaks a better word than the blood of Abel. See to it that you do not refuse him who speaks. If they do not escape when they refused him who warned them on earth, how much less will we if we turn away from him who warns us from heaven? At this time
At this time his voice shook the earth, and now he has promised once more, I will shake not the earth, but also the heavens. The words once more indicate the removing of what can be shaken, that is, created things, so that what cannot be shaken may remain. Therefore, since we are receiving a kingdom that cannot be shaken, let us be thankful and so worship God acceptantly with reverence and awe, for our God is a consuming fire. ናይ በረኸት ናይ ወደ ፍቅሪ ናይ መንፈስ ቅዱስ ሃብቲ ኣብ ቅድስት ርሃ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኰላቶም ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ፈዋሲ ድውያን ዘነሣእከ አክሊለ ሰአል ወጸልይ በእንቲአነ ያድኅን ነፍሳትን በብዛት ሣህሎ ወምሕረቱ በእንተ ስሙ ቅዱስ ገንዝኡ ለጸሎት እግዚኦ ተሳለነ። ምስለ መንፈስከ ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ ሃዋርዩን ኣገልጋሊዩን ዝኾነ ሃዋርያ ቅዱስ ያዕቆብ ዝተነገረ ቃል እዚ እዩ። በረኸቱም ኩላና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 3 ካብ 1 ክሳብ 10 ኣሕዋተይ ንሕና መምህራን ዝበርትዕ ፍርዲ ከም እንቕበል ፈሊጥኩም ብዙሓት መምህራን ኣይትኾኑ። ኩላትና ብብዙሕ ነገር ንስሕት ኢና። ሓደ ብቓል ዘይስሕት እንተሎ ግና ንሱ ንኹሉ እንትኑ ዝገትእ ዝኽእል ብቑዕ ሰብኣይ እዩ። እንሆ ኣፍራስ ምእንቲ ክእዘዙልና ኢልና ልጓም ኣብ ኣፎም ንገብረሎም፣ ንብዘሎ ኣካላቶምን ብኡ ነቕንዖ። እንሆ መራኽብ ድማ ክንድዚ ዝዓብያ ከለዋ ብብርቱዕ ንፋስ እናተኸብከባ ናብቲ ፍቓድ መርሒ ዝደልዮ ብንእሽቶ ሰካን ይቃንዓ። ከምኡ ድማ ልሳን ንእሽቶ ኣካል ክንሳስ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ናይ ክፍኣት ዓለም እያ። እታ ንምሉእ ሰብነት እትምርስ ክፍሊ ኣካላት ንምሉእ ጉዕዞ ናይ ህይወት እውን እተቃጽል እያ። ብገዛ ርእሳ ድማ ብገሃንም እሳት ዝሓረረት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብሰብ ይግዛእ ተገዚኡ እውን ኣሎ። ንልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልዎን። ንሳ ዘይትዓርፍ እኪይቲ ዝቐትል ሕንዚ ዝመልአት እያ። ብኣ ጌርና ንጐይታናን ነቦናን ነመስግን። ብኣ ጌርና እውን ነቶም ብምሳል ኣምላኽ ዝተፈጥሩ ሰባት ንረግም። ካብ ሓደ ኣፍሲ ምስጋናን መርገምን ይወፅእ። ኣሕዋተየ እዚ ከምዚ ክኸውን ኣይግባን እዩ። James chapter 3 verse 1 to 10. Not many of you should promise to be a teacher, my brothers, because you know that we who teach will be judged more strict. Well, also in many ways. If one is never a fault in what he says, he's a perfect man, able to keep his whole body in check. When we put bits into the mouths of horses to make them obey us,
obey us, we can turn the whole animal, or take sheep as an example. All throughout they are so large and are driven by strong winds. They are structured by a very small rounded. Wherever the pilot wants to go, like which the stomach is the small part of the body, but it makes great posts. Consider what a great force is set on fire by a small spark. The tongue also is a fire, a road of evil among the parts of the body is corrupts the whole person, sets the whole risks of his life on fire, and it itself sets on fire by hell. All kids of animal, bird, reptile, and creature of the sea are being tempted to have been tempted by a man, but no man can tame them to get tongue. It is a restless evil fool of the deadly poison. With this tongue we curse our Lord and Father, and with it we curse man who have been made in God's likeness. Out of the same month come parts, and cursing my brothers is showed not to be. حواتي عالمون فتوتون حلفي إمو لذا عالم زيان أبز عالم زلنا يتفتو قدوس مسألة حق خابز خون نصحات هواريات ترخب زينا قبرنا هواريات وبرختهم رديتهم مسكولنا حسب كريستيان خون مثل نفسات قبرتي وايماتيو لا لما علم آمين قبر هواريات معرف عسران حدن كفقد عسران شوعتن كسب 33 إتن شوعت معلتي خود أمس كرباها أبها قريس يازمصو أيهود نباولوس أبيت مقدس رأيوه نخلو تهزبي أن عيبهم دما حزوه أتم سب إسرائيل نعو دقفونا إتبي فقادا هاجر مسز هزبي إذن مس حقي إذا حق إذن مسز سفر زيان زت عرر نجر نخلو سب زمهر سب أي إزيو عبرس زد ما غريخاويان نبزا مقدس إزيا
آتيو نزا قدست سفرا أركيسوا النابلو جرحو إذا بلوخا قدم نتفراموس بعل إفيسون مسؤاب كتماري يمو ونبرمو أولوس أبتا مقدس زأتو مسيلوهم إيو بزلاتا ختما عقرقرت إذا هزب إذا بحانسا يقوي نبره نب أولوس حيزم كبيت مقدس سحيبه وماوصوه بوبون نتمعاصو بيت مقدس شغروه كقتلوه مسدلو يدما يرسالم بزلا 5 عابت أبت حلقة شح ولا بصحي نسو خا وتهدراتن أحلق 100 حيزو نباتاتهم غيه أيود كا نتحلقة شحن شفرون مسرا أيو نباولوس مزباطو حدقو دحرزت حلقة شح قريبو أتحازو بغلت موقوح كأسر وخا أزازه من مخانون انتاي كم زقبرون حاتته ناجزي أبيهر قال ملع عبيت العدد المقدس أبزخونة حانت بيت خريستيان بزحو توسخ بقويتانا يسكر زامن بزحو كبرن مسقانا نعون زلالم يخون قدوس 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 كندي ساق ودو بجاكم بقع دالي خازورد كالو وقويتاكم مسواتنا زمع زات أنا نتقبل بكندو دما بسالخان محرد كان كابل على الآخرنا كاب كل أنا حتياتنا نسعمكم كونكم قبرنا ومفكر سبب كنا يسنا خامس كانا كان قال يسبق عنا قبرنا بكل زمن يوتنا بحق من يسنا كوينا بدسام بحق وسن كان قال قلاب كعنا تنسوا لصلاة سلام لكلكم وقويتا كوسن كسع وسن علم زلانا حواريات قبا زغنت حنت قدس بيت كريستيان كذكران لمنا كالونا من دينا حواريات قبا زغنت سلام حتي بيت كريستيان بإግዚአብሔር ونكنتي زغنت صليو آمين وقويتا يقرب لنا وقويتا قويتا عرف نفس ابن انطونيو سامن كسا سماي دمام صادقان حضرو حلاو خمزي بلنا باقي خين نخون من طالي تخلاون ديابلس كيمتاتنا كابانا استفلي منافق عندما كيسالقنا ابكن دورورن حلاوي امن برونا انبرلنا صليو بنت قدوس ابا انطونيوس باتريارك كما يعرف እግዚእ ነፍሶ በሰላም ወይስም ለነ ህየንቲሁ ኖላዊ ሄር ዋቃበሊ መንበሩ آمين وقويتا يقرب لنا وقويتا محبرنا ذكر من باركم من قدسن بصيتن زغنت بزي مسنغالن بزي مقراصن فاركا قبر صقح عدلن بقنات هايمان زعرفو ابوتاتنا ناديتاتنا نحواتنا نحاتنا نذكر بيت نصنان بيت صلاتن بيت بركاتن دما قبرهم نعانا وقويتانا انا اقلقلت خام دحرنا نزمص تولدن صقحبنا كسع مودات علمون مؤلهاب بنتي محبرنا نهالوا كلنا صليو آمين وقويتا يقرب لنا وقويتا أملاخي تنسب مصلات خايب بطنو بروخم قدسن سمكات صلو كاب كرم قص خير حاقو إزبخا أغنا كل قزي فقار كاب زقور برخات الفنا إلافاتن تلفيت ألافاتن بروخات خنو بحاد ودخا مسقانا سلطان بوزل لكا لمنكم مسؤون مسمن فز قدسن بوزل لكا لو من كل سعان زل عالم عالم آمين
ገነት ልምነልኪ ክብር ዝተመላኺ ቅዱስ ኩሉ ግዜ ድንግሎ ላይተ ኣምላክ ኣዶ ክርስቶስ ደስ ይበልኪ ደስ ይበልኪ ያትና ክሓርገልና ጸሎትና ናብ ላዕሊ ናብ ፍቕሪ ወድኻ ዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓርገልና ናብ ጎይታና ለምንልና አሜን ወድንግል ማርያም ቅድስት ንጽሕቲ ወላዲተ ኣምላክ ደስ ይበልኪ ደስ ሓቂ ይበልኪ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና አሜን ሓቂ ንግስቲ ዝኾንክኦ ንጽሕቲ ድንግል ደስ ይበልኪ ደስ ወናይ ይበልኪ ባህሪና ትምክሕቲ ዝኾንክ ደስ ይበልኪ ደስ ይበልኪ ወና ኣማንኤል ኣምላኽና ዝወለድክልና ደስ ይበልኪ ደስ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና ዝውእሩ ዲባርኮት ሕፃንእቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻዋ ዳህነት ኢየሱስ ክርስቶስ ንውንስ ግሎቱ ትእዛዛቲሁ ከመ እስራኤል ተውህቦ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ለሰሎሞን ወቀነ ቀበለ ሳሙኤል እስመ ውእቱ ዘይቀነ ከውቦ መራህት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃና ለቤተ ማርያም እስመ ዘውስተ ከርሳ እምኩሉ ዕጣን መጻ ወተሰገወ ለማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ሕግ ለሙሴ ወክህነት ለአሮን ተውቦ ዕጣን ሩየ ለዘካርያስ ካህን ተራስም ገብር ወአንበከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ወኪሩቤል ይሴብሕዎ ይጸሩ ዘይብሉ ቅዱስ እግዚአብሔር በሀባዬ ላብ ወክቡር በውስተ ረበዋ ዕጣን
ቅዱስ ኃያል ቅዱስ ዘተወልደ እማርያም እምቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ አብርዳኖስ ተጠምቀ አብጽሕቲ መስቀል ተሰቅለ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ያዘይ አብሳልሳይ መዓልቲ ካብ ሙታን ተወሊዱ ተንሥአ ምስጋና ብሰማይ ዝዓረገ ኣብ የማነ አቡኡ ዝተቐመጠ ንሔዋንን ንሙታትን ክብርን ክመሓድስ ክመጽእ እዩ። ምስጋናና ምስጋና ንወልድ ምስጋና መንፈስ ቅዱስ ይኹን ሎምን ኩሉ ሰዓን ንዘለዓለም ዓለም አሜን አሜን። ይኹን ይኹንና ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ዘእግዚአብሔር ያሃሉ ምስለክሙ ምስለ መንፈስከ ለአምላክነ ይደሉ ህልና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መሶብ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ሂወት ዝመርኽ ዘይሓልፍ ሓጎስ ዝህብ ካብ ማዕቀብ ጻልማ ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘልየና ፍሪጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ። ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንፀንእ ብእምነት ዘየቋርፅ ቃል ሃበና ኦ ጎይታ ንሕና በሮትካ ነመስግነካ ኣሎና ያከ እግዚኦ
ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሔ ብሕማም ተታሕዚ መሐወይ ንጸማማት ፈውሲ ኾንካ ሞት ዘለፎ ንጸልማት ከዓ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፊ መብራህቲ የኹሉ ሰዓብ ልዕሊ ቅዱሳኑ ዘብርቕ ፀሓይ ብምድብ ፍታው ንኹሉ ስልማት ዓለም ዝፈጠረ ሰብ ንብልሓን ተወሊድካ ንኹሉ ተገለጽካ ነብሲ መለስካ ንስኻ ኢኻ ንኹሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኹሉ ገጽ ዓለም ንምድሪ ዝፈጠርከያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመሪን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣለና ክያከ እግዚኦ ንሳልሳይ ጊዜ ናባኻ ነቕርባ ኣለና ዘይልወጥ ናትካ እምነት ሃብካና ብኡ ኸዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮነቶም ባእኻ ዝኣምኑ ቁንዕልና ዝሃብካ ንስኻ ኢኻ ንኹሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቅካና ጐይታ ነቶም ዝልሙነኻ ስምዓዮም ኦ ጐይታ እዞም እንልምነካዊ ናይ ንከሰስ ኣብ ግዜ ክስሳብ ልዕሊ ጸላኢና ዳዕወት ይሃልወና ካብ ምጥላት ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘላድማ ክስማዕ ንበበለታ ጻናና ንዘኽታማትካ ተቐበል ብሓጢኣት ንርኮስ ብረትካ አንጽሕና ዓይሻ ለብኑ ጥፋት መለሳ ቤት ማእዘርትን ዘለዎ ኣድሕን ኦ ጐይታና ንኣምላኽና ንብሩኽ መንግስትናትካ እሞ ንኹልና ጸግዑ ኹነና እስመለከ እግዚኦ አምላክነ መንግስት ብሩ አሜን መላእክተ ሰማይ በቸዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ቅርበለልና ጾምና ጸሎትና ዕጣንና መስዋዕትና ሁሉ ድማ ተቀበለልና ቅዱስ እግዚአብሔር አምላክና ንዓለም ሰላም ነዛዘለና የሀገር ሰላም ንሀገርና ንህዝብና ንጎረቤትና አመንጎና ሰላም ሀበና ተረኺብ ዘሎ ሰላም ድማ እግዚአብሔር አምላክና ናትካ ሰላም ግበረልና ናትካ ሰላም ነባረ ግበረልና ቅዱስ እግዚአብሔር አምላክና ኩሉ አጸብቀልና ናብሰናይ ለውጠልና ከም ምሕረትካ እምበር ከም በደልና ይትኺደና ንሕና ንህዝብና በዲልና ካኢና እሞ ብዓይኒ ምሕረትካ ጠምተና ከምቶም ሸለል ዝበልካዮም ንዓና ድማ بعين محرتك تميتك شلل بلنا نفسات عقبرتك وعيماتك قبر እግዚአብሔር ጸጋ ዘአብ قبر حواريات قبر مسكال قبر ميكائيل يوسف قبر مريم قبر يوحنس ولدت مريم ولدت كدان رقبة سلمون ولدت ኢየሱስ نفس كلهم سماعات إرترانا نفس عرفت هبلنا بحزن زلو كلهم دما أصانا نعلنا خاب داق ما يموتن حزن بخات دما صورلنا كنتنا حواريات زمهر كايوم اب سمايات تنبرابونا نابلنا نصوعك لنا سمكاي كنس من زغات انسا فاركا غمتار سمان قبل ما ندريهم على تجرنا المحمد نانا مدولنا بلولم ولدنا اللهم بللنا نغسلنا أبوالنا نغسلنا رفتنا نغسلنا قبر الزلالم ناتفاهم ودينا سنجل مريم ملائكة جبريل سلام لك الله خلق لي خير جابير بلا سلام لك الله سلام على بلغتي خير ما تنقل خير وفرد تجار جابير وفرد اليسير كي عجلنا حد كذا انتنا بعد من النعيم
እግዚአብሔር መሳኸዩ ጸሊልና እንለምነና ናፍቁር ወድኺ ኢየሱስ ክርስቶስ ኃጢአትና ከሓድገልና አብን ወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለኩልክሙ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ክሩብ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ትሰምዖ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ምጻዝየን ስለልካዮም ንኣና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ክንረክብ ኣብ እንጽልየሉም ለሉም ግዜ ከንዘክሮም ዘኩርናን ዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙና ኣይርፎም ንዝሖም ዝሓንብቑ ጥፍዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ዚያከ ውእቱ ሰማያት ወእንቲአከ ይእቲ ምድር ወዓለምኒ በበሉ አንተ ሳረርከ ባሕረ ወመስአ አንተ ፈጠርከ ዚያከ ውእቱ ሰማያት ወእንቲአከ ይእቲ ምድር ወዓለምኒ በምሉ አንተ ሳረርከ ባሕረ ወመስአ አንተ ፈጠርከ
كيئتي ምድር وعلمني بملو أنت صارك باير ومسا أنت فطرك يبارخنا يقدسنا ناب قدس بيت كريستيان متاونا كل ساعة ببجزين ببساعتون من فرهم قطقاطن مزغلغلون مزمسغنون ملائكة حبرت زلوا يقبرلنا لو من كل ساعة نزل عالم آمين وجابير أملاخنا مدحنا مقر سبن قدسان دك مزامر تخان صحن وارات كان كسع وسن عالم سرد كامنا من كسخا وانجيل كمرون كسب كنا ويص ازبغا زلو كل دوين كل حمامن كحوين كاب على مقدم زنا برحب مزل كان زل اكاي من سخايخه حجيخا قويتنا أملاخنا برهان كان صدقان لأغلنا نلبنا نحلنا نعين تعبرهلنا قال قدس وانجيل كاب طبعات كنسمع زبقنا قبرنا كم سمعنا كنصرح مبر كنسمع طرحيخون أبكن حدا سلاسة سسامي سنة فرابي وتنغفر بارخنا نهز بقى أبساك تحدق منقس السماياتون زتدالونا نكون كل زحزة جابير أبروخيو والد واحد يسوع كريستوس ومبروخيو ጰራቅሊጦስ መንፈስ ቅዱስ ወምብሩኽዩ መንፈስ ቅዱስ አመስግኖ ሃሌሉያ ቆሙ ወአጽምዑ ወንጌል ኢየሱስ ክርስቶስ እግዚአብሔር
ምስለ ኩል እከሙ ማቴዎስ ቃለ ወልደ بحقون قيلك قمنا سلام كاب زحلنا سلام تحذرك سلام أعلنا صلتنا وسواتنا تقبل لنا نفساتك قبلتك وعيماتك نفس كلهم موتان نفس ما هذه يرسل كانت مقسم عرفنا نزحزن متنا نفسك سددلنا سلام كابنا كم هواري أزمهارك يوم صلت بسمايات نبر أبونا نبر نسوع كلنا بسمايات نبر أبونا سمكايك من استخات فاتك خمتا بسمايكم ودما من يقول نعلة جيرانا لهم هذنا أنا نقولنا نقولهم كم حرم علم مثلنا نوسنا حرقنا كم قادنا مرافقنا يدتنا من قستين حايلين كبر نزل عالم ناسكاي مامي وادينا سنجر ماريا ناقص قبل مرا سلام سلام لك له بهلنا غدن له مسجاهن دن له يا دنيا بير كذا سلام سلام لك له سجا ونسبة تخي برم هاتم كم برقي ومرد سجا جابير مساخي وفزدي دسي برقي حاجاتنا رخان كنا نفتوى دهيس كرسوس من ثانا محل مدلنا آمين وانجيل መንግስቱን ጽድቅን ተበስር ዞፌን ወፊካ ለኹ መንግስተ ሰማያት ቀረባ ያለው ምንም ተነሱ አብሎጀ ቹሪየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 8 ካብ ቁጥሪ 23 ክሳብ ፍጻሜ ናብ ጃልባ ምስኣተወ ደቀ መዛሙርቱ ሰዓብዎ نوخ معبل نتاج الباق سعز قلبوا أبت بحري عبي من نواز كونه نسجنا دك إسنا بره دك مزامرت قريبا قويتاي تفأنا أدحنا نابلو أتنسوه نسخا أتم قدلات أمنات كما يكتفرحوا بلهم شعو تنسيون نفاس بحر قنحم عبي هدأت كأخوانه إتام سبك إذن نفاسن بحر زلو من يخون إلهم أستنكروا نعم بدري جرجسينون مستساقروا أغاننتي زحدروهم كل التساب كان مقابر وصيهم توغانفوه نساتهم حدقا بتا مقدتي محلاف كسعزسن عزيهم كفاءات نبرو إنه يسوس ود أملاخ مسانا مساخاخ انتا اللونا كدم جزيئو كتساقينا دونا بزمساخانا بولو جرحو كباتاتهم رحق إلو برتق مقاس حسماتات يبلع نبره تما كان انت دما
التوصانا تخونكاس نابز مغاس حسماتات كن اتفقدلنا يلم لمنو نسخا كيدو بلم وصيام دما نابتن حسماتات اتو انه ابلم انه ابزلوت مغاسه ካብ ጸድፊ ነፊጹ ናብ ባሕሪ ኣተወ ኣብቲ ማይ ከኣኩም መንበለ እቶም ጓሶት ሃዲሞም ናብ ዓዲ ኣተው በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከዓ ኣውረዩ እንሆ ድማ ብዘላታ ዓድን ኢየሱስ ክትራኸቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ናምና በዘበአማን ወና ምን ወዘበአማን ወና መንፈስ ቅዱስ ክርስቲያን እግዚአብሔር አምላክና በዘይት መርጸብ ፍርቃን ሓደ ወድኻ ተፈበጊዕ ናባኸ መልስ ናብ ዓለም ሰደድካዮ መምርና ናብ ዝመፍር ቁርባና ብንቀርበሉ ግዜ በኃጢያን ድዒት ከይንምለስ ናባኸን ልምናሎና ብምሕረትካ እምበር ብጽድቅና ብስናሕና ንምክሕ ኣይኮናን ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ርዳይኻን ልምን እንደልናሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደሞ ንዓና ንኣገልገልትኻ ንኩሉ ዝብኻን ንመፈራረዲ ከይኮነና ንምድሓና ንመደምሰስ በደልናን ብንዝላን እነሰራሕና መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን نقدس سمك كبر مسجانا يكون لمن كل ساعة نزل عالم لا تصلوا لكل إسلام فسك حسك زيابي رب قويتنا مدحنا يسكر سوس كبر راخا نلمن ندلنا لنا أقويتا كوسن كسع وسن علم زلاني حواريا زوخا نحواريات حنتو قبا زوخنا السلام قدس بيت كريستيان زكي الليو بنت سلام بيت كريستيان آهاتي قدس قباي انت حواريات رتيت باب እግዚአብሔር ናይሶን ተንሥኡ ለጸሎት እግዚኦ لكل كمو جبنا كل زحزة زيابي رب قويتنا مدحنا يسكر الصوص من تبص باباسنا بمكاريسنا اللي من علنا سمعتك نتكا وتعمنك سعز بس من مزعمتنا سلام على حلوك حلونا بزحص أجازب زيابي أملاخنا أيو ጸልዩ በእንተ ቅዱስ አባ
እንጦንዮስ ፓትርያርክ ከመያ ይርፍ እግዚእ ነፍሶ በሰላም ወንሲም ለነ የንቴሁ ኖላዊ ኄር ዋቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሀገር ላበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት እግዚኦ ተሳለነ ለኩልከሙ ምስለ መንፈስከ ኩሉን እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናለና መቆር ሰብ ካብ ርራኻ ንልምን እንደልን አሎና ኦ ጎይታን ማሕበርና ዘክር መባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ማህበረ ነዋርክ ምኩራፅም ብዘይምክልኻልን ቅድስትን እትን ፍቓድካ ክገብሩ እናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመፁን ንዘለኣለም ሰናይ መዋዕል ሃብ ተንስ እግዚኦ ወይዘረ ውፀረከ ወይጉየዩ ኩሎሙም ቅድመ ገጽከ እለ ይጸልኡ ቅዱሰ ወብሩከ ስምከ ኦ ጎይታ ኣምላኸይ ተንስእሞ ጸላእትካ ይበተኑ ብሩኹም ቅዱስን ስምካ ጸልኡ ኩሎም ካብ ቅድሚ መጽኣ ይርሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓ ንዘለኣለም ኣለ ንብል ኩልነ በጥበበ እግዚአብሔር ጸሎተ ሃይማኖት ባዶ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ
ومدانينا ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ዝፈጠረ በሓደ አምላክ نآمن ኩሉ ፍጥረት ዝፈጠረ ብሓደ ኣምላክ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዌኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን ዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ ኣቦኡን ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረግ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕረዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኾ ኣቦኡ ናብ ሰማያት ዓረገ ካብ ኣብ ዝሰረጸ ንዓለሙን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላዱን ርኽሰት ዘይብሉ ከም ዝኾነ ንምህል እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ምዃኑ ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ስርወ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህልየትን ይኹን ሎምን ኩሉ ሳዕን ንዘላለማን ኢየሱስ ክርስቶስ ዝሰረጸም ይሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቶ ስብሃት ኮትየት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብልተወዳለዎ መለኮት ሓዊ ከይነድድ ኣብ ልቡ ቅምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ
إيدي كاب سجاو رسحات كم زنصاكو كم دما كم ناي كلكم حاتيات نصهيه دفيركم أمناي كريستوس سجان دمن تقربكم كاب مقبالكم حلافنات يبلين حاتياتكم ما بجزار رسوم يزم الله سنبر بنسألنا كونكم تزيك قربكم أنا كاب حاتياتكم نصهيه إما بوز عزتك أرزتك عليك أزيز عزتك عاوز تناجر عاوز قومه بكي وثبت كريستيان يعمر ويت أي كما عمل أجزين يسوع كريستوس وعن سهاسال عليه ينت براكي مرجم وينت سرتيات الساعة جهنم يركم هذا إكزيابية قويتاين أملاخين جبار سرعاتن وهاب سلامن فقرن كفعلنا إنك من كنعاتن سجاو فتوتن أرحق الله فقرن سلامن بزلو زمن بسناين أبرام مزاس مارخا قدسانا قلقل تغات انبرون كفلني كاب سمايز وردكا مسمياويانن مدراويانن سلام زقبركان سخايخا مسقانا نزل عالم ناتكا إمو نعاخا خمسقنون خل زبخا حادث زقبركا يوم نسخايخا لا تصلون تسهالنا لكل كمو اسلام زلعالم زلهاكون لسب انفلموسنا زلعالم عبي زيابيهر نسب زيت فاز فترك قدم بقناع السيطان بعلم زعاته موت بمصاحيا ودخا بغويتانان مدحنان يسكر سزت فاخا كاب سمايات ترخبه سلام كان كل مدر ملاخا يانا سمايات سراويت اغزابير اب سمايات مسغانا يكون اب مدر ونسب فقرن سلام يكون نابل باز مسغنخا سمايات لእግዚአብሔር በሰማያት وسلام بمدر سمرته سلام بمدر سمرته لب خلاتنا سمرت كاملة كاب كل رخصة عبداننا انصحنا كاب كل من قناعاتن كاب كل حسن مقبار موت كامت مذكرك وننصحنا نخلنا وين بمنفسهم مسعام نحد حدنا كنسعام دلوات قبرنا صليوا بند سلام فتصنت وفكر تعمو ببيناتكم بعمها قدسات كريستوس أملاكنا يرسيان جلوانك ببيناتنا عمها قدسات يقرب لنا ممس قرابتنا
ይቅረታ ሰላምታን ላወት بزي فردي كاب سقاخان دمكان وهبتكان كنقبل هبنا نساخا موزي بالله سماويتي أبقويتنا بإيس كرسوس مسؤونس منفس قدسن كبرن سلطان بؤزلوكا لو من كل ساعن نزل عالم عالم قويتانان مدحانينان إيسوس كرسوس كاموتان مستنسى ناب سمايك الممعراقو خمس حف كدان نهواريا زنقرم زيو فقرون محرتون مسبص باباسنا بمقاريس يكون مسكلنا حزب كريستيان يكون او اغزيو عيرف نفس ابونا انطونيوس بالسماء يهالو لبكمو ولما بوزدها يسمس لبيصو يعدقلوتو بكما مرتك أملاكنا واكو بكما بسانا بوزها اللي بلبو نفاق يتقاني بكما مرتك أملاكنا واكو بكما بسانا لما بو نوره لنا زبو يقرب بكما مرتك أملاكنا واكو بكما بسانا لما بو زور كبهات يات يرسا اسمه زيد رسا بكما مرتك أملاكنا واكو بكما بسانا اما بودو يهلينا زبو يقرب بكما مرتك أملاكنا واكو بكما بسانا اما بوسو وزيكون نسو يتقهاز بكما مرتك أملاكنا واكو بكما بسانا اما بو نكيرم تزازو اللي يسوس يتكلاي بكما مرتك أملاكنا واكو بكما بسانا اما بو زيازدهاكر نبياته يقهز رأسو اماته واهر وياده نفسه مسكاله يتقفى ويقوي ماته اكزيابيه اسم زيرئي ين بنا عبرهان مثل ولو وملايكته قدوسان الليت ووصو بيت كريستيان نصروا نفسكمو وانصوا نفستكمو ولا بيتكمو هي يتذكروا أبساوريو كما منوه يحلو بماعات مثلك علو እግዚአብሔር አልእሉ አልባቢክሙ ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ንንሳ ዘወተበለነ ጸጋ እግዚአብሔር ምስለ ኩልክም በሰማይ ወበምድር በቅዱሳን ወድረ በሰማይ ወበምድር በቅዱሳን በሰማይ ወምድር ቅዱስ ቅዱስ እግዚአብሔር
ኣብ ሰማይን ኣብ ምድርን ዘሎን ዝነብርን ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ብፁዕ ጳጳስናን በባቃርዮስን ይኹን። ኦ እግዚኦ ኣይርፍ ነፍሲ ኣቡነ እንጦንዮስ ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲከ ኣይማቲከ ገብረ እግዚኣብሔር ጸጋ ዘአብ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ገብረ ማርያም ገብረ ዮሐንስ ወለተ ማርያም ወለተ ኪዳን ርግበ ሰለሙን ወለተ ኢየሱስ ምስለ ኩሎም ሰማዕታተ ኤርትራ ለዓለመ ዓለም ናኩተከ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘኢማአስን መዝገብ አቡሁ ለዋህድ ወልድከ መድኃኒነ ዘይዜንኡ ዘዚአከ ፈቃደ እስመ ፈቀድከ ከመ ንድሃን ብከ ኦ አምላኽና ኦ ቅዱስ አምላኽና ነመስግነካ አሎና። ነፍስና ፍጽም ትገብር ውሃብ ሕይወት ንነፍስና ፍጽም ትገብር ውሃብ ሕይወት ዘይጠፍእ መዝገብ አብኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ንኣብ ሓይሉ ንስኻኻ ንኣዛብ ጸጋ ሓቀኛ እምሮን ስሑታት ተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ የታወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኸ እንተሰዱ ተስፋኦም ንዝወኹ መዲኦም ብርሃን ፍጹማን ወዲ ሕያው ኣምላክ ካብቲ ምስተዋሃበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዐቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣምርሃብ ኦ ጎይታ ንሕና ባረትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግን ኣሎ ናኩት በእንተ ብፅዋ ቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሴም ለነ የንትየው ኖላዊ ዲበ መንበሩ ወብፁዕ ጳጳስነ አባ መቃርዮስ እንዘ ያኩቱከ
በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ በእንተ ኩሎሙ ቅዱሳን ወሰማዕታት አረፉ በሃይማኖት። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሕዋ ግበረልና እምነት ቅዱስ ስላሴ ኸውን ክሳዕ መወዳእ ሰዓት ስንፋት ትፈጽመልና እጎይታ ኢየሱስ ክርስቶስ ንዝሓመሙ ዝኻብ ፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቑኑ መገዲ ምርሓዮም ብሰላም ምጥዕናን እናቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካንዝኡ ከብሉ ቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሶ ከበብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ኦ ጎይታ ነብሳት ኣግብርቲ ካይማቲ ከገብረ እግዚኣብሔር ጸጋ ዘኣብ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ገብረ ማርያም ገብረ ዮሐንስ ወለተ ማርያም ወለተ ኪዳን ርግበ ሰለሞን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍትን ባባት ብኣቕሑ ቤተ መቕደስ ንዝሓልዩ ባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራርሃሎም ኣብ ቅድመ ፍሬን መደንገጽን መነበርካ ምጽዋትን ዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብጽኑዕ ማእሰርቲ ተኣስሩን ኣብ ስደትና ምርኮን ዘለውን ብመድረቕ መግዛእትን ተተሓዙን ኦ ኣምላኽና ብምሕረትካ እምበር ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባርያ ኸውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕ ንዘለኣለም ሓልዎም ናዕብዮም መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወንዓኻ ነመስግንን ንዓኻ ንባርኽን ኩሉ ሰዓው ንልመነካ ኦ ጎይታ ኣቦ ልኡላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጐስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ተሰቕለ ድማ ብፍቓድካ እዩ ዕለትነ ብሩተንስኦ ሰሚርካ ኩሉ ብኡ ገበርካ ውስተ ጽባህ ነጽሩ ድንግል ሰደድካዮ ኣብ ከርሲ ተፀንፀ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ አውስኦ ቅዱስ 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 እግዚአብሔር ጸባኦት ፍጹም መሎእ ሰማያተ ወምድረ
ቅድሳተ ስብሐቲከ አዳውን መከራ መስቀል ዘርግሐቡን ዝኣምኑ ሕሙማት ምን ትቀድሕን መከራ መስቀል ተቀበለ ተዘክረነ እግዚኦ በውስተ መንግሥትከ ተዘክረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ ፍቃዱን ሕማም ተዋህበን ሕሙማት ከድሕንን ሰንከልከል ንዝበሉ ከጽንዕን እዩ ንተገድፉ ክረክን ምዉታት ከተንስን ሞት ክስዕር ንሰማዕርሰ ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብር ስርዓት ክተክል ንጸልማት ከርቕ ንህፃናት ክዕቢ ትንሳኤ እውን ከግሕድ እዩ በታ ንዑ ዝሓዙላ በታ ለይቲ እቲኣ አንስኡ እደዌክሙ ቀሳውስት በእደዊሆም ቅዱሳት ወብፁዓት ለእንበለ ነውር ናምን ከመ ዝንቱ ውእቱ በአማን ነአምን መስገነ ባረኸ ቆረሰውን ንደቀ መዛሙርቱ እዚ ህብስ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ ኢለሃቦ አሜን አሜን ናምን ወነተአምን ንስየባከ ኦግዚእነ ወአምላክነ ከመ ዝንቱ ውእቱ በአማን ነአምን እዚ ክትገብሩ ከለኹም ንመዘከርታ ይግበርዎ ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም ኣሜን አሜን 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 ናምን ወነተአምን ንስየባሃከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን
ምንም ጎይታ ሕጅውን ሞትካን ትንሣኤኻን እናዘከርና ንእመነካ ኣሎና ንዝየኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናስተበቅዓከ ኦ እግዚእነ ወአምላክነ ዓለም ዝነበርካ መድሓነ ኣምላኽ ንዓኻ ንበይንኻ እናኣመስገናካ ዘበሰዝን እዚ ጽቡዓዝን ነቕርበልካ ኣሎና ኣብ ቅድሜኻ ክንቀውም ንዓኻ ኸነገልግል ንስኻ ኣዚዝካና ኸሞ ስለዚ ንሕና ባረትካ ኣብ ጐይታ ነመስግነካ አሜን ኦ ጐይታ ናብ ዝህብስዝን ናብ ዝጽዋዕ እዝን መንፈስ ቅዱስን ሓይልን ክሰደድናን ልምነካ ኣለና ናይ ጐይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለዓለም ዓለም አሜን እግዚኦ ማረነ እግዚኦ ማከነ እግዚኦ ተሳለን ሓድሽ ዘለዓለም ስላሴ ንዝኾንካ ጐይታ ኣቦ ኢየሱስ ክርስቶስ ንዓኻ ዝምስጋና ዝነቕርበልካ ኣለና ኦ ኩሉ ፍጥረትን ነፍስን ዝርዕደልካ ጐይታ እዚ ኣብ መሓዝ ንዓኻ ይግባእ ንቅድስናኻ መብልዕን መሰን ኣይኮንን ዘቕረብና እሞ መፈራረድን ንጸላእ መሳለቕን ጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዕ ይኹነና እዎ ጐይታናን ኣምላኽና ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ኩሉ ክንሕቕ ሓይሊ ሃበና ኦ ጐይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ እንተፀሓፍና ንዓና ኩሉ ምኽሪ ሞት ካባና ክርሕቕ ኣበና ሞት ይስማዕ እሞ ይደንቅጽ ቀላያቱ ንሰንጠቕ ጸላዊን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን ይርሓቕ ዓላዊ መንደብ መዓት ኢዳ ይቑረድ ቅንዓት ኣይርባሕ ደፋር ይገሰጽ ፈተውቲ ወርቂ ይጥፍኡ ድኻም ይጥፋእ ሓባል ጻሕ ይበል ናይ ሕንዚ ባህርያት ሓጢኣት ዘሎ ኩሉ ይበተን ኦ ጐይታ ንዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዘኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃናት ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃልኡን ነቶም ዝገለጽካሎም ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉ ከዓ ሓሉ ብሓይሊ ልሳን ነመስግኑኻ ንዘመስግኑኻ እንተማህርዎ ሃይማኖት ኣቕነ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳ ንዘኽታማት ተቐበል ብሃይማኖት ንዝሞቱ ዓርፍ ኦ ጐይታ ንዓናዊ ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ኸነስምረካ ሓይሊ ሃበና በኩሉ ልብና ዝተበቁዎ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወን በከመ ሃሎ ህልወ ወየሉ ለትውልደት ልድ ለዓለመ ዓለም ህዝብኻ ብቕንዕናን ብንጽናን ሓልኦ ጐይታ ነዚ ስጋኻ እንደምካን ንንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሰዕ ንዓኻ ኸነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለም ዓለም ሃበነ ይበርእ በዘዚአከ ሃበነ
በዘዚያገ መንፈስ ቅዱስ ወፈወሰነ በዝንቱ ጶርስፎራ ስሙ ለእግዚአብሔር ወብሮ ከዘ ስብሐቲሁ እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልመነካሎና አብቹር ቤል ስነበረን ኣብ ልዑላን መላእኽቲ እትዕርፍን ኣምላኸይ ግዛእካ ኣለኹ ኣብ ብርሃን ስለ ዘለኻ ብታሕትን ዘለው ትፈልጥ ኢኻ ኦነ ዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መናሎ ብጉርህ ልብን ንዝግዝኡልካ ጥዑም መኣዛውን ዘቕረቡልካ ሐዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ كل زحاز እግዚአብሔር አምላክና ጸልዩ መንግሥትከ ፈቃድከ
ጻድቅ በከሰማይ ከማሁ በምድር ሲሳየነ ዘለለተነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንድግ ለዘአበሰለነ ኢታብአነ እግዚኦ ውስተ አድነነ ወባልዓነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ኩሉ ትሕዝ እግዚአብሔር ኣምላኽና ንልምነካን ማልደካን ኣሎና ከምቲ ብጉሩህ ልቢ ንዝግዝአልካን ጥዑም መዓዛን ዘቕረብልካን ሃዋርያት ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምእንቲ ጐይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለም ዓለም ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይክየልልዎ ቅድመ ገጹ ለመድኃኔ ዓለም ማሚነ ዚአሁ ለክርስቶስ ገኒ አርህው ኦሃተ መኳን ለተቃውሙ አትቱ ርእሰክሙ ቸርብኤልን ስራፊኤልን እትነብር እግዚአብሔር ኣምላኽና ንህዝብኻን ርስኻን ብዓይኒ ምሕረትካ እትምልከት ንሰብኡትና ንስምባሮትካ ንደቆምን ባርኽ ብንጹሕ ህልና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን ብሞገስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ስግዱ ለእግዚአብሔር በፍርሃት ናይ ንስሓ ጸሎት ኦጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛሖ እዚኣ ንቤተ ክርስቲያን ካንጻይ ናይ ስእሊ ኣብ ደገታት ከጥፈዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበልካየ ኣብ ምድሪ ዝኣሰርካዮ ሰማይ ተኣስረ ክኸውን ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኸውን ዝብልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን
أصنع خالو ومن تمحصنا منكم وخات أتنيام بدلنا نزخونكو نعني تحت باري خفتحني بأبسلس قدوس أب ولد منفس قدوس فتحنا أزوات أن يكون حتى بدلنا نزخونكو باي بقال باري خاون تفتحوا نقو محارب قلب زمحرات مفكر سب زخونكا እግዚአብሔር አምላክና ናይ ዓለም ኃጢአት ተረቅናይ ሰቡትናን ስምባረት ካን ንስሖም ተቀበል ናይ ዘለዓለም ሕይወት ብርሃን ካውን አብርሃሎም ኦጎይታ ኩሉ ኃጢአቶም ንሕደገሎም ንስኻለዋ መፍቀር ሰቢኻሞ ኦ እግዚአብሔር አምላክና በዓሉ ዘምሕረት ማዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተይ ይስረየለይ ንኩሎም ሰቡትናን ስምባረት ካውን ካብ በደልን ካብ መርገምን አድሕኖም ኦጎይታ ብእንዛረቦን ብእንሰርሖን ብእንሓስቦን كل نعخان تبدلنا كحدقلنا سريلنا نحسيلنا يقرب لنا إجابير أملقنا نسغال وهم بكر سبيخا مؤقويتا تفتحنا نتأزوز أنا انقبرنا نخل زخان فتحيهم حتى أتنيان زخان كون عين أقل قال خان فتحنا أقويتا أعرف نفس أبونا أنطونيوس أقويتا نبصب أباسنا بمكاري ذكرهم أملقنا نبزع عمتات النوح زمانات بسركم بسلام حلو لنا أقويتا نقول لهم مرحة سب السلطان بسركم بسلام حلوهم أقويتان لك أنا بأباسات نيبسكوبوسات قساوسن دياقونات أناغونيسيسن أنببتن مزمران دناقلن منكوساتن رداءن تأوارن زبزمتن تاماتن سبوتن آنسن أرغوتن ساناتن أبزا قدس بيت كريسيان كاك قيمة من زلوه زغان كلهم ذكر بمنت كرساساتنا عيام أوغويتا بقونا حيمانات سني عمن زمتو بطاتنا ناديتاتنا نحواتنا نحاتنا نذكرهم نبسامون مس أبراهام نيساك نيايك وبنان بر أوغويتا نبساتاك برتكو عيماتك قبر اغزيابيهر سقازا أب قبر حواريات قبر مسكال قبر ميكائيل يسيف قبر مريم قبر يوحنس ولت مريم ولت كدان رقبة سلمان ولت يسوس نفس كلهم سماعات إرترا مس أبراهام نيساك نيايك وبنان برنا عناون كاب كل بدل مرجمن كاب قعدة كاب حسيقة من محل موجازنا دحنا بقعدة برخصة مسكعات لوت هاي معناتهم مس عرماويان كام مس انبارد دحنا أقويتات بين حيلن لبن مسو علن أمران هبنا كل ساعة كاب زفاتاتنا كل قبر سيطان كاب حجق سانزل عالم فسمنا كمن قبرنا أوغويتا فقار كان دليت كان كل ساعة كم فسمها بالناس مناوين مش كلهم قدسان سمايتاتنا مقص سمايات أم صحفي وصحفلنا بقويتانا يذكر ساس مسؤول مس منفذ قدسن مسغانان سلطان بؤذلك لومون كل ساعة نزل عالم على نصر قدسات قدسان ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ መሐረነ ክርስቶስ እግዚኦ ማረነ ክርስቶስ
ክርስቶስ እግዚኦ ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ
ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እለ ውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ንስሓን ዘለዉ ዝዋተ መትከት ከም ዕወተዋት ካቕረበለሎም ከም ብዝምሕረትካኦም በደሎም ደምሰሎም ካብ ኩሉ ኩይ ከኣሰውሮምን ሓልዎምን ዝቐደመ ኣበሳኦም ሰላም ረልካን ነፍሰም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም بحد ودخاب قويتنا مدحنا يسوع كريستوس مقسم محراتون مسؤون مس منفس قدسن مسجانان صنعاتن بؤذل لك على من كل ساعة نزل عالم عالم تنزول لصلو سلام لكلكم سلام منفس زين بحق سجا قويتنا مدحنا يسوع كريستوس أمين أم كابون زقبلون هوتن نمدحانيتن نسرت حاتياتن زوهاب إيو إزيناي بحقي ناي قويتانا مدحنا يسوع كريستوس كبر دمي وأمين أم كابون زقبلون هوتن نمدحانيتن نسرت حاتياتن زوهاب إيو إزيناي أمانيؤل أملاخنا ناي بحقي سجاؤون دومون إيو آمين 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 كسعد حريس السنفاس إذن هاي قويتانا أملاخنا مدحنا يسوع كريستوس بخل التوغن دنقل زخونة كاب قدس اجزتنا مريم زواسودو مسمى لكوت حدا زقبرو سقا اندمنون كم زخونة أمان بزي متحواسم مدبلاقم بزي مفلاي مدلواتن بزبين بنتراو بلاتس بسنا مسكرن سماء زخونة منتانا منتي وات كلنا حليفو زهابو ايو آمين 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 ملكوت خاط سويتو كنت عن ساعات وي كم قصبت عيني كم زيت فلئ من كعبوب أمنات نزقبلو نهوتن مدحنيتن حدقت حاتياتن كون من تانا حليفها بو آمين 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 أمن ون إذن هاي قويتانا أملاخنا مدحنا إيسوس كريستوس سقا عندهم كم زغنة نعو مسقانا كبرن سقداتن زقبئيو مثل واسما وأبون مسمح وي منفذ قدسين لو من كل ساعة نزل عالم عالم آمين أو እግዚአብሔር አምላኽና አምንስሓ እንዘሎ ወአምላኸ እግዚአብሔር አምላኸ ባዘብ ለካ መስዋዕት ስጋ ወድኻ እነሆ ሓደ ወድኻ ምእንታይ መይትእዮ እሞ በዚ ኩሉ ሓጢኣተይ ኣናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዛረብ ደም ናይ ባርያኻ ሓጢኣት ደሰስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ እዩ ብዝደሓንኩን ሰይጣናዊ ውሽጢ ልቢ ኣትዩ ብመንቱ ወጊእኒ እዩ እሞ ኦ ጎይታ ንሱ ጽኑዕ ኸሳስ ስለ ዝኾነ ምሕረት ካሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘይቋርድ ደፋር ሰይጣን ኣድሕነኒ ንስኻ ንጉሰይን ኣምላኸይን መድሓንየን ኢኻ እሞ نعين باريخا قسل نفسين سقاينان كسلي بسم آب وولد ومنفس قدس هادو أملاك هيمانة أبو ذا ثيودوسيوس معراف استسعان كلتن كفل حده نانسو تياليك باباسات قدس ثيودوسيوس نابنا اسكندريا ليك باباسات قدس أبا ميكائيل أبدو صحافو ملأختو كم زبله لومي بحقي بإن فلطو بأبن بولدن بمنفس قدسن بقالن بلبن نأمن حدا ملكوت حانتي ملكنا حانت حيلي حانت قزآت حدا قبرئيو نساتهم سلسة أكالات قدسان سلسة سمات بحدا فقاد يسجد اللهم بحدا ملكوت حدا حيلن مقبارن مخان نأمن
ካባታቶም ንነፍስ ወከፍ በአካል ንበይኑ እንተ ተፈለጥናዮ ንሱ ኣብ ጎይታ ዝነበረን ዝነብርን ሓደ ኣምላኽ ምዃኑ ንፈልጦ ኢና። ሰባት ብክሕደት ካልእ ህላውየ ከም ዝመሃሩ ኣእምሮ ብምስኣን ወይ ብዘረባ ኣይንምህርን ኢና። ብግብሪ ብመለኮት ብህላዊ ሓደ ንብል እምበር ከም እምነት ኣይሁድን ባስልዮስን ሓደ ኣካል ኣይንብልን ኢና። ነቲ ሓቂ ብምርዳእ ግና ካብ ክሕደት ኣይሁድን ሰባስልዮስ ሓደ ገጽ እናበልና ካብ ዝኣምኖ እምነትን ንርሓቕ። ንሱ ሰለስቲኦም ሓደ ኣካል ከም ዝኾኑ ካባታቶም ነብሲ ወከፍ በኣካል ፍሉይ ከም ዘይኮነ ብኣፉን ብልቡን እዩ ዝኣምን። ንሕና ግና ሰለስተ ህላውየን ኣካላትን ከም ዝኾነ ብኦም ንኣምን። ብመለኮትን ብህላውየን ሰለስተ ኣይኮኑን። እንታይ ደኣ ብቅዱሳን ኣካላት ጥራይ ሰለስተ እዮም። ካብ ናይ መምለኽቲ ጣዖት ብሓጢኣት ኣማልኽቲ ኣባል ምባል ድማ ብርሑቕ ንፍለ ኢና። ካባታቶም እቲ ክፉእ ከም ኣርዮስ ዝኣምነውን ንፍለ ኢና። ዳግም እቶም ቅዱሳን ኣካላት በብናቶም ጸኒዖም ከም ዝነብሩ ንኣምን። ከመይ ኣካል ኣብ ወላዲ ኣካል ወልድ ከዓ ተወላዲ ኣካል መንፈስ ቅዱስን ሰራጺ እዩ። ናይ ኣካላት ምፍልላይ ግና ህላውየ ኣይከፍልን እዩ። እንታይ ደኣ ንሳቶም ብኣካላት ይኽፈሉ ብኡ ከዓ ይፍለጡ። ከመይ ንኣብ ወልድ ኣለዎ ንሱ ግና ኣይተወልደን ኣይሰረፀን። ወልድ ከዓ ተወልደ መንፈስ ቅዱስ እውን ሰረፀ። ዳግም ብትምህርቲ ኣውናስዮስ ሓደ ኸይንኸውን እቲ ሓማሚ ስጋና ኣካል መለኮት ካልኣይ ከም ዝኾነ ምእማን ካብ ሃይማኖትና ፈጺምና ነርሕቆ። ከመይ ንሱ ንመለኮትን ንሰብነትን ከዓ መለኮት እዩ ዝሰምዮ። ናይ ህላውየ መለኮት ካብ ካልእ ንዝተሸመ ንኣብ ሂብና ንዛረብ መሰረት ይበሃል። ብመሰረት ከዓ ይፍለጥ። ንሱ እውን ከም ጥንታውነቱ መሰረት እዩ። ከም ብርሃን ምንጭ እዩ። ውሉድ ኣይኮነን። ነቲ ዝተወልደ ወልዲ ከዓ ካብ ካልእ ዘይተሸመ ናይ ህላዊ ኣካል ኣምላኽነት ሂብና ንዛረብ። እንታይ ደኣ ልዕሊ ኩሉ መሰረት እዩ። እቲ ካብ ኣብ ዝወፀ መንፈስ ቅዱስን ካብኡ ካብ ካልእ ዘይተሸመ ናይ ባህሪ ኣምላኽነት ሂብና ንዛረብ። ስላሴ ፍጹማን ዝኾኑ ፍጹም ሰለስተ ምዃኖም ብርግጽ ንኣምን። በዚ ውሳኔ ሃይማኖት ጥራይ ኣምላኽ ብቓል ዝተዛረቦ ቀኖናን ከምቲ እቶም ኣብ ሃገር ኒቅያ ዝተጋብኡ 318 ብመንፈስ ቅዱስ ተመሪሖም ብኡ ህይወት ዝረኸቡን ብዘቕንዕዎን ብዝሰርዕዎን ሃይማኖት ጸኒዕና ንንበር። በዚ ናይ ብሓቂ ትምህርቲ ቅንዕቲ ሃይማኖት ንዕኡ እዙዝ ክንከውን ክሳዕ መዋእል ህይወት ድማ ንዕኡ ሓላዊ ክኸውን እጽሊ። ነዚ ድማ እቶም ንመናፍቃን ንኽሕቲ ጽድቅን ነቶም ንኽሓቲ ጽድቅን ንመንፈስ ቅዱስን ዝጻረሩን ክቃወሙ ኣብ ከተማ ንጉስ ኣብ ቁስጥንጥንያ ዝተጋብኡ 150 ንጹሃን ኣቦታት ኣረዲኦም እዮም። እዞም 150 ጥራይ ኣይኮኑን። ናይ ግዙእ ሰብ ዝኾነ እምነት ንስጥሮስ ክቃወሙን ንዕኡ ክፈልዩን ኣብ ኤፌሶን ብዝተጋብኡ ንጹሃን ኣቦታት 200 ኣረዲኦም እዮም። እቲ ብኣምልኾ እግዚኣብሔር ፍጹም ዝነበረ ንጉስ ዘይኮነ ዘዳለዎ ናይ ቅዱስ ቤተ ክርስቲያን ጉባኤ ኣነ እውን ነቲ ንሳቶም ዝፀሓፍዎ ውሳኔ እቕበል። ንጉስ ዘይኮነን ንጉስ ዘይኑን ነቲ ዓሻ ክሓዲ ልዮን ዝኣከቦ ውሳኔ ጉባኤ ከልቄዶን ከጥፍእ ደለየ። በቲ ሓደ ወልድ ዋህድ ቅድሚ ዓለም ካብ ኣብ ዝተወልደ ንሱ እውን እግዚኣብሔር ቃል እዩ። ካብ ሓደ ኣብ ዝተወልደ እዩ። ምስ ኣብ ቀዳማ እዩ። ምስ ሓደ ዋህ ህላዊ እዩ። ምስኡ ሓደ ህላዊ እዩ። ካብ ብርሃን ዝኾነ ብርሃን ዘይርአ ናይ ኣብ ቃል ዘይልወጥ ህያው ኣምላኽ እዩ። ኩሉ ብስልጣኑ ተፈጠረ፣ ኩሉ እውን ብኡ ጸንዐ። ብዳሕራይ ዘመን ፍጹም ስጋን ነብስን ተዋህደ። ካብታ ኩሉ ግዜ ድንግል ዝኾነት ቅድስት ድንግል ማርያም ብመንፈስ ቅዱስ ሰብ ኮነ። ብዘይምልውዋጥን ተፋልሶን ድማ ካብ ህላዌና ብኣካል ሰብ
ተጠንሰ አምሳልና ወሰደ ከምቲ ንዑ ዝግባእ ድማ ብዘይ ምልዋጥ በተዋህዶ ብኡ ጸኒዑ ይነብር ኣሎ ከም ስጋና ስጋ ምስተዋሃደ ከዓ ምእንታና ሰብ ኮነ ካብ መለኮቱ ግና ኣይጎደለን ነቲ ኻባና ዝወሰዶ ስጋ ድማ ብስርዓት ሓድነት ተዋህዶ ህላውየን አካልናን ናቱ ገበሮ ቅድሚ ዘመናት ካብ እግዚአብሔር አብ ዝተወልደ ንሱ እዩ ብዘይ ምርመር ምስጢር ካብ ቅድስት ድንግል ማርያም ብስጋ ዳግማይ ልደት ዝተወልደ ከዓ ንሱ እዩ ምእንትዚ እታ ዝወለደቶ ብሓቂ ንጽሕቲ ድንግል ኮይና ከም ዝነበረት ንዘለዓለም ድንግል ምዃናን ንኣምን ንዓ ድማ ንሳ ወላዲት እግዚአብሔር ቃል ከም ዝኾነት ብርግጽ ከምዚ ምዃና ኢና እንፈልጥ እቲ ካብኣ ብስጋ ዝተወልደ ባዕሉ ፍጹም ኣምላኽ እዩ ንሱ ከዓ ፍጹም ሰብ እዩ ካብ ክልተ ኣካል ሓደ ኣካል ካብ ክልተ ህላውየ ሓደ ህላውየ ምዃኑ ኢና እንፈልጦ ንሱ ግና ብድሕሪ ተዋህዶ ሓደ ወልድ ሓደ ጎይታ ሓደ ክርስቶስ እዩ ንሱ ካብቲ ዝምስገን መንግስቲ ስላሴ ሓደ እዩ ንሱ ሰብ ቅድሚ ምዃኑን ሰብ ምስ ኮነን ምስ ኣብ ህላዌ ሓደ እዩ ከመይ ኣብ ስላሴ ራብዓይ ቁፅሪ ኣይ ኮይኑ ኣይተወሰኸን ዳግም ንሱ ካብ ህላዌ ኣብ ስለ ዝኾነ ዘይሓምም እዩ ዳግም ብስጋ ካብ ህላዌና ስለ ዝኾነ ሓማሚ ምዃኑ ኢና እንፈልጦ እግዚአብሔር ቃል ግና ብህላዌ መለኮቱ ሕማም የብሉን ካብ ህላዌና ብዝተዋህዶ ስጋ ከዓ ከማና መከራ ተቐበለ በረኸቶም ምስኩልና ይኹን አሜን መንፈስ ቅዱስ በላይ ለህብስቱ ወወይኑ ሰባይ ብልካህን ጸጋመን ማይከለ ዛቲ ቅድስ ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ ባይለ ጥበቡ እጹብ ወመንክር ኪኑ ሰላም ለክሙ ጻድቃን ወሰማይት ላይረፍኩም በዛቲ ዕለት ሞያነ ዓለም አንተም ብዙ ትግሳሉ ቅድመ ፈጣሪ በኩሉ ሰዓት እንበለንሳ ኪያነ የንዛይነሞ ለክሙ ጻድቃነ ዛቲ ዕለት ኩልክሙ እድዋንስ በበአስማ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ክርስቶስ በሥጋው ወደሙ እግዚኦ ኩነኔከ ሃባ ለሃገር ጽድቀከን ለወልደሃ አግር ጸራ ታይተ እገሪሃ እቀብ ንግዛ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ማርያም ወልድኪ ዛይሎ ይግበለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበር
تذكرهم بسلام وبفكر يسوع ክርስቶስ سبحوا وزمروا ቅዱስ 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 ስሉስ ዘይነገር ሀበኒ ከመ ዛእለይ ወዘንተ ሥጋ ወደመ ዘእንበለ ኩነኔ ሀበኒ ዘያሰምረከ ከማስተሪ በዝዋቲከ ወየወለከን ዘገብር ዘዚአከ ፈቃደ በተአምኖ እፄዋ ካበ ወእፄው ስመከ ይትቀደስ እግዚኦ ስምከ በላሌን እስመ ኃያላን እኩት ወስቡሕ ወለከ ስብሐት ለዓለመ እስመ ኃያላን እኩት ወስቡሕ ወለከ እስመ ኃያላን እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡሕ እስመ ኃያላን እኩት ወስቡሕ ወለከ ለዓለመ እስመ ኃያላን እኩት ወስቡሕ ወለከ ስብሐት ለዓለመ እስመ ኃያላን እኩት ወስቡሕ ወለከ ስብሐት ለዓለመ እስመ ኃያላን እኩት ወስቡሕ ወለከ ለዓለመ እስመ ኃያላን እኩት ወስቡሕ ወለከ ስብሐት ለዓለመ እስመ እኩት ወስቡሕ ስብሐት ለዓለመ እኩት ወስቡሕ ስብሐት ለዓለመ እኩት ወስቡሕ ስብሐት ለዓለመ እስመ ኃያላን እኩት ወስቡሕ ወለከ ስብሐት ለዓለመ እስመ ኃያላን እኩት ወስቡሕ ወለከ ስብሐት እስመ ኃያላን
ወስቡህ ወለከ አትለ ዓለም እስማያ ለአንተ ኩት ወስቡህ ወለከ እስማያ ለአንተ ኩት ወስቡህ ወለከ አትለ ዓለም እስማያ ለአንተ ኩት ወስቡህ ወለከ አትለ ዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይነገር ሀበኒ ገመዛእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከማስተሪ በስብሐቲከ ወየውለ ገንዘ ገብር ዘዚአከ ፈቃደ በተአምኖ እፄወ አካብ ወእፄው ይትቀደስ እግዚኦ ስምከ በላዕሌነ እስማያ ለአንተ ኩት ወስቡህ ለከ ስብሐት ለዓለም ዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም እስማያ ኩት ወስቡህ ወለከ ስብሐት ለዓለም እስማያ ለአንተ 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 ኩት ወስቡህ ወለከ ስብሐት ለዓለም እስማያ ኩት ወስቡህ ወለከ ስብሐት ለዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም እስማያ ለአንተ
እኩት ወስቡህ ወለከ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም እኩት ወስቡህ ወለከ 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 ስብሐት ለዓለም ቅዱስ ቅዱስ ስሉስ ዘይነገር አበኒ ከመዛእ ለሕይወት ዘንተ ሥጋ ወደም ዘእንበለ አበኒ ዘያሰምረከ ከማስተሪ
بسواتك ويولك انزكاب لزياك فقاد تتعامل وعاك وزمك يذكر زيو سمك بالعلين اسمع يا لأنت كنت واسف ولا سوات العالم عالم حياة لأنت كنت واسف سبحات لعالم اسمع يا لأنت كنت واسب ولا سبحات لعالم اسمع يا لأنت كنت واسب ولا اسمع يا لأنت كنت واسب ولا سبحات لعالم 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 اسمع يا لأنت كنت واسب ولا اسمع يا لأنت كنت واسب ولا سبحات لعالم اسمع يا كنت واسب سبحات لعالم اسمع يا كنت واسب سبحات لعالم كنت واسب ولك سبحات لعالم اسمع يا لأنت كنت واسب ولك سبحات لعالم اسمع يا لأنت كنت واسب ولك سبحات لعالم اسمع يا لأنت كنت واسب ولك سبحات لعالم كنت واسب سبحات لعالم
ዓለም ዓለም ለአንተ እኩት ወስቡህ ወለከ ስብሐት ለዓለም ዓለም እስማያ ለአንተ እኩት ወስቡህ ስብሐት ለዓለም ዓለም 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 እስማያ ለአንተ እኩት ወስቡህ ወለከ ስብሐት ለዓለም ዓለም እስማያ ለአንተ እኩት ወስቡህ ስብሐት ለዓለም ዓለም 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 ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሣእ ወሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከመ አስተሪ በስብሐቲከ ወእየውለከ እንዘ ከከብ ዘዚአከ ፈቃደ በተአምኖ እጽዋታ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወለከ እስመ ኃያል አንተ እኩት ወስቡህ ወለከ
እኩት ወስቡእ ስብሐት ለዓለመ ኃያል አንተ እኩት ወስቡእ ወለከ ስብሐት ለዓለመ ኃያል አንተ እኩት ወስቡእ ስብሐት ለዓለመ ኃያል አንተ እኩት ወስቡእ ስብሐት ለዓለመ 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 እኩት ወስቡእ ወለከ ስብሐት ለዓለመ እስመ ኃያል እኩት ወስቡእ ስብሐት ለዓለመ ቅዱስ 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 ስሉስ ዘኢይመን ሀበኒ ገመ እንዛእ ለሕይወት ዘንደ ሥጋ ወደም ዘእንበለ ኩነኔ ሀበኒ መግብርብር ዘያሰምረገ
كمعسري بسباتك ويا ولا انزقبر زياك فقعده بتعامن اتيا وعاكب واتيا واسمك يتقدس እግዚኦ ስምከ علينا اسمع يا اكوت وسبه سبعات لعالم علم اسمع يا اكوت وقت بوه لعالم علم اسمع يا لأنت كنت وسبوي ولك سوحات لعالم علم اسمع يا لأنت كنت وسبوي ولك سوحات لعالم علم اسمع يا لأنت كنت وسبوي ولك سبحات لعالم اسمع يا لأنت كنت وسبوي ولك سبحات لعالم علم ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከማሰሪ በስብሐቲከ ወየውለከ ዘገብር ዘዚአከ ፈቃደ በታትኖ እፄዋከ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብሖ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስብሖ ወለከ ስብሐት ለዓለመ ዓለም ኃያል አንተ እኩት ወስብሖ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብሖ ወለከ ስብሐት ለዓለመ እስመ ኃያል አንተ እኩት ወስብሖ
ወለገ እስማያ ለአንተ ኩት ወስብ ወለገ ስብሐት ለዓለም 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 እስማያ ኩት ወስብ ወለከ ስብሐት ለዓለም እስማያ ለአንተ ኩት ወስብ ወለከ ስብሐት ለዓለም እስማያ ለአንተ ኩት ወስብ ወለከ ስብሐት ለዓለም እስማያ ለአንተ ኩት ወስብ ወለከ ስብሐት ለዓለም ለእግዚአብሔር በቅዱሳኑ ሰብሖ በጽናዩ ሰብሖ በኪደቱ ሰብሖ በከመ በዛበዩ ሰብሖ በጋረገርን ሰብሖ በመዝሙር መሰንቆ ሰብሖ በከበሮ ሰብሖ በአውታሮ በእንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽሉ በይባል ኩሉ ነፍሲ ሲቦ ለእግዚአብሔር ስብሐት ለወልድ መንፈስ ቅዱስ ለዓለም ለዓለም ዓለም አሜን። ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኮነነ ፈውሰ ዘተመጦ ንስ
ንሴብሖ ለእግዚአብሔር አምላክነ ንጉሳይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም ተመጦ እምስጋው ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ኣለ አቡነ ዘበሰማያት ኢታባነ እግዚኦ ወናይክ ውእቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለዓለም ኣለ አቡነ ዘበሰማያት ኢታባነ ውስተ መንሱ መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርእያ ዓይንታ ኣእምሮ ሃበና ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና ነብስና ካብ ጸጋኻ ካብ ጸገበሲ ሄር መፍቀሪ ሰብ ንዝኾንካ ጎይታ ኩሉ ሰዓት ናትካ ዕብየት ከነሰውዕ ንጹሕ ልቢ ፍጠረልና ኣምላክነ ስመራ ለነፍሰ ዚኣነ ወሂልና ንጹሃ ዘየጸነን ጸግወን ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቐበልና ንዓናን ትሑታት ዋረትካ ዘይቕነን ንጹሕልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብርኹን ምስጉንን እዩ እሞ ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ መወዳእታና ጸቢቑ ኣብ የማንካ ዝዕርፍ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር ኢልካ ቃል ተስፋ ስለ ዝሃብካና ኢና ቅዱስ ስጋኻን ክቡር ደምካን ንበልዖን ሰትየ ዘለና እሞ ከም ቃልካ ግበረልና እቶም ዘይበላዕና ዘይሰተና ናብኡ ዘይቀረብና ዘለና ድማ እዚ ወርሓት እዚ ወርሓት ጾም እሞ ነጾም እዚ ተነሲሕና ኣብ ብርሃነ ልደትካ ድማ ቅዱስ ስጋኻን ክቡር ደምካን ክንበልዓሉ በጾም እዚ ሓይሊ ዓድለና ቅዱስ እግዚኣብሔር ኣምላኽና ነቲ እንድሕሪት ዝመልሰና ዲያብሎስ ትሕቲ መዓሙቕ የትወልና ብዘብኡ ህወትን ዘለዓለማውነትን ከም ዘይብልና ነጊርካ እናኣኻ እሞ ቅዱስ እግዚኣብሔር ኣምላኽና ኣብ ድኻምና ሓይሊ
أب قدلنا ملآت أب جيجانا أرمات كونكا بعلخ إجابير أملاخنا سخا حيل هبنا نا عالم نجار أيود أني مجابير أملاخنا نحنا نتنا عالم بعلمو نتنسخاز بالكنا دم إجابير أملاخنا بتسبل كنا كنززلو كنفتسملو كل تبهلنا يدم إجابير أملاخنا قال كا سمعنا أما أدخا ما أدهي وثك نساتفلو سخا حقزنا نززهب كنا عدمان تعنا ننسحان قربان نسنا مقباركم بقعلو سخا حقزنا برهان الدت كاد ما بدحنا سلام أبصحنا نعالم سلام نزازل لنا يهاجر سلام نهاجرنا نهزبنا نقرابتنا من قنا سلام حبلنا ترخيبو زل سلام دما ناتكا سلام نحق قبرلنا ناسب زي كونس ناتكا سلامي نباره يومو نتتبنا سلام دما أطنعنا خنحزو كنبرلو بمسقانا نعخا كنمالالسلو سخارد عنا هساني عبيلنا ولد عقبلنا برخون قدسن قبرلنا نفساتا أكبرتك وإيماتك قبر أجزيابيهر صقاز آب قبر هواريات قبر مسكال قبر ميكائيل يسيف قبر مريم قبر يوحنس ولت مريم ولت كيدان رقبة سلمون ولت إيسوس نفس كلهم سماعات إرترانا نفس عرفتها بلنا أب حزن زلوس أنا نعلنا كابداق مايمتن حزن بخيات نصور لنا كم تنهوريات زمهر كيوم أب سمايات تنبر ربنا نبلنا نسوعك لنا بدلون فانزحدقنا لهم بدلنا لسانا هدقلنا ككل غفاد هننا بابنا فتنايتد من قستن حايل كبر زلالم ناتكاي مالين ومزتي مالا مناي قدس جبريل ملاك سلام لك لهم بحلنا خدن قليخي بسقا خمرن قليخي عدك زابير بيتا سراوين سلام لك سخي خابن استبرغتيخي فرخر سخوم بروخي وملت سقا زابير مساخي وفي السيد دسي بلكي حتياتنا خاحد قلنا نفكر ودخي يسوس كريستوس من تانا محرت لمن لنا آمين السمام ومنفس قدوس مسقانا يخنو مدحاني خريستوس باسم قدوس بنصح لنا مقدسك إركبالونا لدت بيتلهم ጥምቀት ዮርዳኖስ ሃይማኖት ተዋህዶ ምህረት ሥጋ ነፍስ ድህነት ሥጋ ነፍስ በእጃ ሁሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽና ባዕልኻ ርዳና መንፈስካ ብምልኣኽ ባርክ ጉባኤና
ወሃቤ ሕይወት ጸጋ ዘም ጸጋ ጸጋ ዘም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሃሌሉያ ለክርስቶስ ይደሉ ስብሐት ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት ሃሌሉያ ለክርስቶስ ይደሉ ስብሐት ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት ሃሌሉያ ለክርስቶስ ይደሉ ስብሐት ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት ለዘአብጽሐነ እስከዛቲ ሰዓት መድኃኔ ዓለም ክርስቶስ በቀራንዮ ስቅል መድኃኔ ዓለም ክርስቶስ በቀራንዮ ስቅል በለኒ ማርኩከ በለኒ መሃርኩከ በእንተ ማርያም ድንግል እስመ የራልዎ እንበሌከ ቃል በለኒ ማርኩከ በለኒ መሃርኩከ በእንተ ማርያም ድንግል እስመ የራልዎ እንበሌከ ቃል መድኃኔ ዓለም ክርስቶስ በቀራንዮ ስቅል መድኃኔ ዓለም ክርስቶስ በቀራንዮ ስቅል በለኒ መሃርኩከ በለኒ መሃርኩከ በእንተ ማርያም ድንግል እስመ የራልዎ እንበሌከ ቃል በለኒ መሃርኩከ በለኒ መሃርኩከ በእንተ ማርያም ድንግል እስመ የራልዎ እንበሌከ ቃል
ሰናየ ወናሁ አዳም ናሁ ሰናየ ወናሁ አዳም ሶበየ ልው ሶበየ ልው አውቡረ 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 ናሁ ሰናየ ወናሁ አዳም ናሁ ሰናየ ወናሁ አዳም ሶበየ ልው ሶበየ ልው አህቡረ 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 ናሁ ሰናየ ወናሁ አዳም ናሁ ሰናየ ወናሁ አዳም ሶበየ ልው ሶበየ ልው አህቡረ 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 ነፍሴ ነመማ መቅሩባ አይዳወ የለናባኸ ምቕማጠይተንስየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የመቅሩባ ኣይዳወ የለናባኻ ካብ ምቕማጠይተንስየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የመቅሩባ የለናባኻ ካብ ምቕማጠይተንስየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ سلام سلام تحول
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተሸካደሉ ተመስገን ሀብተመ አይመጣ እንዲለው አረ ኮፍ እግዚአብሔር ስለ መዝሙሩ ለተመስገነ ይሁን። ንሓንዳ ሓዲርኩም እግዚአብሔር መስገን ከመይ ቀኒኹም? መስገን አምላክ ራይ እግዚአብሔር አምላኽና ተመስገነ ይሁን። ሕፅር ኣቢልና ዛና ኢሎሚ ቃል ኣምላኽ ክንካፈላ እንታይ ዳ ልበይ ቀሺሎሙስ ስነ ፍልጠት ዲ ክምህረና ደልዩ ኣናቶም ገለ ከይትብሉኒ ሳይንስ ክንምሃር ፅቡቕ እዩ ሳይንስ ግን ንእሽትለይ ኣብቲ ናይ ሎሚ ዝተነበ ንባባት ስለ ዝተጠቐሰት ዘኪረያ እሞ እዚኣ ድማ ንካልእ መዓልቲ ንትምህርቲ ሓስባ ስለ ዝነበርኩ ንዓ ቁልትለይ ክንሪኣ ክንውካሳ ደልየ እዘን ሎሚ ዝተነባልና ወንጌል ማቴዎስ ምዕራፍ 8 ዕብራውያን ከዓ 12 ካብአን ክንወስድ ኢና دقيمة خم بباء أمو الحركة بقى نشتك ملغت باولوس نابسب إبراويان عرف عصرتو كلت خب عسران كلتن كساب في السامية نسخاتكم سي ناب إنباز يونن نابتي ختم هياو أملاخ زخونت سماويت يروساليمن نابتهم بحاجوس لتجابو آلافات زخونو ملاختن نابتابتهم أبسمات سموم زتت صحفة بخري زخونو زقومت بيت كريستيان نابتن كله زفرد أملاخن نام نفساتهم فصومان زخونو صادقانن نابتناي حدش كيدان مونغونيا زخونه إيسوسن نابتخاب دم أبيل زبلت الزارب بدنجا دمن يخوم زلهم مبار نتزاربكم زلو مسمع አይትበይዎ ተጠንቀው ነተዛረበኩም ዘሎ مسمع አይትበይዎ ተጠንቀው ከመይ ከምቶም ካብ ምድሪ ዘተዛረቦም مسمع መስአበይዎ ካብ ፍርዲ ካብ ዘየመለቁ ንሕና ግዳ ነቲ ካብ ሰማይ ዝዛረበና مسمع መስና ኣቢ ከመይ ኢልና ክንመልቁ ንኽእል ሽዑ ድምፂ ንምድሪ ኣናወፃ ሕጂ ግና نمدرت راي زي كونس نسمعين نمدرن دقيمة نحاد جزية خدنا وصاية النابلة تسفايهب دقيمة نحاد جزية زبلك قال كا نتزلنا وص فطور زبله كله كم زلقس نتزيننا وص كا صنعوا خمس نبر كمل كتيليو مبار زيتنا وص منجست خاب النقبل منجستو نخن ما مسجنت نخون نتنعو به زبلو عملخو أفرهات أخبروتن نقرب له كمي عملخنا زبالة حويو كبر المسجنا عملخ يخون جيت كنري أزيد لزلله إمبار نتزاربكم زلو مسمع كيت أبيو تتنقو نتزاربكم زلو مسمع كيت أبيو تتنقو إتا أبراويان كلها تام عرف أنت داريني خم جمريات حزنا معرف عصرته كلته من تزن إحنا بخندز أكل دمنا مسكر تخبيبنا خلنا نخلو زخبدنا نتزت أبكنا حاتيات نرحق بدمنا تخبيبنا خلنا نتخلو زخبدنا زت أبكنا حاتيات نرحق بتأب كدمينا تحانتي صلنا زلو مكأداد مخا بتعجستي نوجيه يبل هواريا باولوس إتوم نعنا دما بخندز أكل دمنا مسخاخر ويمسكر تخبيبنا اللونا زبلهم زلو إتوم نجزي أبيه راسمي رمو
ቅዱሳን ካብዚ ዓለም ጉዮኦም ዝወድኡ ግን ኣብ ሰማይ ከም ደመና ዝብሎም ዘሎ ደመና ገይርዎም ዘሎ ደመና ንላዕሊ ይኸይድ እሞ እንታይ ዝብል ቃል ኣምላኽ ወይ ስነ ፍልጠት እውን ዝናም ካበዩ ካብ ማይ ይሃፍፍ እሞ ኣብ ላዕሊ ብደመና ተዓቂሩ ምስ ዝሓለ ድማ ይወርደና እዞም ቅዱሳን ጻድቃን ናይ እግዚኣብሔር ድማ ካብዛ ዓለም እዚኣ ይግዕዙ እሞ ንእግዚኣብሔር ኣስሚሮም እሞ ስለ ዝሓለፉ መሰኻኽር መተባብዕቲ ከምዚ ቲፎዞ በሃል ናይ በዚ ናይ ፀወታ ኩዕሶ ክትሪእዎ ከለኹም ግን ነቲ ምድራዊ ወገኖም ዘይረስዑ ነቲ ምድራዊ ወገኖም ዘይርስዑ ስለና ዝጽልዩ ሕጂ ምዚኦም ሓደ ክንከውን መፀዋዕታ ኣለና ምዚኦም ሓደ ክንከውን መፀዋዕታ ኣለና እታ ናይ ሎሚ ዝጀመረታ ድማ ምዚኦም ሓደ ክንከውን መፀዋዕታናስ ናብዚኡ ኣብዚኣ እንታይ ዝብል እግዚአብሔር ኣምላኽ ንሙሴ ጽላት ክቦም ከሎ ትእዛዛት ክቦ ከሎ ኣብ ጎቦ ሲናይ ነቲ ጎቦ ዝተንክዮ ኣይኮነን ሰብሲ እንስሳ ከይተረፈ እንታይ ይኸውን ነይሩ ብዳርባ እምኒ ይሙት እዩ ኣዝዩ ዘፍርሕ ኣዝዩ ዘደንግጽ እዩ ነይሩ ኣይኮነን ኩሎም ቶም ህዝብስ ሙሴ ከይተረፈ ዝሰንበደሉ እዋን እዩ ነይሩ ኣበይ ኮይኑ እዩ ዝዛረቦም ዘሎ ሕጂ እግዚኣብሔር ግን ኣብቲ ጎቦ ኮይኑ እዩ ዝዛረቦም ዘሎ ኣብቲ ጎቦ ኮይኑ እዩ ዝዛረቦ ዘሎ ምርኣዩ ዘይከኣል مسمعون زدنقص زسنبد زنبره كنتات ينيرو حججن يبلنا إذا نايلوم زتنبت لنا حججن نسخاتكم سي ناب إنباسيون ناب تختم هياو أملاخ زخونة سماويت يروساليم مدر زيكمكم سي نسماويت يروساليم يهم تسويعهم زلهم أو خمنا الله بلنا الله نابتهم بحقوس زتجابو إلافات زخونة ملاختي أبكر صراحة انتهي لنا بزحات دمنا سماي زخونة مسخاخر زلوهم بس إذا تحنصلكم تقرادم مون سخم دما ناو مقدام غويا جن الله بين بس إذا تحنصص بس إذا تسمرت كابت مسمر وصي خان دحر كتقرادم كينكا نحاده تقرادم انتي زغون نتي سماوي مصواعتا نتي زاربكم زل سماوي ነገር كيتابيو تطنقق يا تارسنا نستوعل الله زاربكم علموني كيتستوعلوا كيتابيو مبار نتز زاربكم زلو مسمع كيت أبيو تتنقوا كتقولي تخمكم بتا حنصتي قويو بتا تسمي راز الله نم فقد خلت أنت خيرنا إتي حفرات نعقو سلاتي أب قدميو زلو حاجوس إلو مسكال التعجسة أبي من أملاخ التقمت جمار منتنان دمداميان إيسوس نعو نتأمت معناته نسو مرحينا نسو ملكتنا بيت مسمر يعني تأتى مسمر تمس ناي مسكال مسمر تطباب من قدي تطباب أفدقة تغطان من قدي باقيرو حليفو نابتي حقوس زلوه بزحات ألفات ملاخدي زي تقابوا قولوا بحقوس نويهم تسويعهم زلهم محلفي تاقنا يعني تيا تاد تسمرت مسمريا ساقا قطان من قدي تطباب أفدقة بمسكال تحلف بمكرات تحلف تعجزك كتقوي خمزلك كتقالادم خمزلك ماني ما قادمتنا تتصاررنا كل جزء دو حطو دليو زغواز مانبسا ابزوريهم خمزلو تطنقق يبلنا من تخيت دخمون نبساتكم كي حللانسي نتخاب حاتان ابرسو خندز زاكل مصرار زتعجسه نعو ذكروا ابنتنا نسي كاب حاطة أنسي كنت ذا أكل مكرا دتعجس نعود أمتوه تخيت غنم أنتي كيت دخمون كيت حلولون بار نسد الزهربكم زلوا خيت أبي وسي تتنقوا تتزارب الناس زلوا حجي سماوي اتن ابن إسرائيلاويان أبقوا بوسيناي زفرحهم زسنبدهم انسسا خيت رفه زقزف زنبره نحرتن كيمو بدار بأمنز بقتلوا زنبرو لو ممكن كم أيكون النعين نعهم لومي أب قدمينا ملكت كوينو مرحينا كوينو أوشتنا قادا جيت سمعنا تدل الله أوشتنا قادا أب إنباخلون تتنكيم ما زي كونو زفرحهم من زنكت قطع من زنبره لو ممكن مسؤول تاع قبرنا بلعنا ستنا أتي زتجه هذا أملاخ نعين نعهم من تقال أملاخ زي
سلازي مرحيكم نسيو نخلو حفرة عقوسي أما مسكال من انتخاتكم كاب أفحات أنسي كاب أفحات عن مكراز تقبله كاب صادق أنا يكون صادق أنا ما يعلوون كا سلازي مسحاتيات بمكلاسكم جنا كسع دم اتبصحوا أيتقاومكم انزلهم إلى مسحاتيات بمكلاسكم زي جنا كسع دم مفساس أيبصحكم كسب كندي أمريرنا خنق على صبرتينا خنق على سكم زلنا أيو زنا قرنا دلو نتم زوق عخات واقع نتم تصرفوا خاد تصرف نتم زحميوخا كتحمي نتي حنا ختفدي زي كون حزب لنا زلو انتي دا بتعقستي بصلوت بفقري كتسعبهم نتم قتلتو نتم قتلوو كم بقع تسحبوه زنبرسي بفقري صعبهم ما راحينا كريستوس انت خوينو اي تفلطوا ويكون حزب لنا زلو يهودا كتحزو مخانو نافلطو خلص كسع مጨረሻ انت غيرو تتصبيو بزعبا مقصعتي قرب تنتني بال كمتي ولادي نولادي زقصعو ولادي نولد زقصعو املاخ انت قصعنا دما نسناينا مخانو اتم مدراوي ولدي نغزيو نزخون سرعات كنحز نغزيو نزخون اما قطعت زقصعنا اذا سماياو ابوغن كمي نمنتاي ربحايو نزل علماونتي نزل عالماونتي دقنا قصعنا يوم نت مقصعه تقبلهم طبايم اريمهم انت زي كيدهم نعنا انت يسمعنا وها سمعنا ما سمعنا تم قلعون صباحنغو ايكربحن يوم نرسياتهم بتا ناي سغا نريا مالتي املاح غنيحنا غسيصنا غلغاطي منا بتعقستي حراي امين مسغانا رعخا يكون لنا انت زي تقبلنا يمو كاب حاتياتنا انت زي تقالاقلنا انت اينات نطف زل عالماو ربحه زل عالماو هيوت نابتي غباء زحغوسو ايلافات ملائكت زلوو نابتا سماويت يروسالم متاو اذ نطف نت سماوي قال كيت ابيو مسمع كيت ابيو تطنقو يت سماوي قال مصواعتا عين نعهم نابي نابتا سماويت يروسالم قدسات زلوا ملائكت زلوا حوس زلوا كمتين اسرائيلاويان زفرحهم زي كونس لومي تسفا ذهب حوس ذهب عرفت ذهب اتم تسعروا صار زخبدكم اباينعو كعرفكم يبلنا نصور انتيلنا حراي من تزي فقد عسرت وكلت سجل كبلي انا بزي ادم ساعتنا اورخ ذكرى من تزي نتنزرق حاجه حزبلا اعداون ولا الزبلن ابراخن اغنعون اتي زحنكس كحاومبر كم مقدم انت خي وصسي ناقاركم تخزبل مقدي قبروا نتنزرق حاجه حزبلا زلاوا اعداون ولا الزبلن زلو ابراخنسي اغنعون قد تازين حرينا يو ناب اداوين ناب اغارين هنكيد اداون اغارن زبلنا زلو جن منيو احواتي احواتكم بيتسبنا كندغاغف كم زلنا ابزي انت اتا ممصيتي سوره دحراي معلت نرينا طبيقنا ريكم كاب حنتي وهيو كاب حنتي سل انا نجمر كلن جن اندات مقاقلا جمات زخون عين زخون عين خون رأس زخون رأس خون ما يأجني راه هم جمريا ما يعني راه كم يقولون زخون أسرار حق زيابير فطرة أملاخ أبانا زلوا ديزاين نابل بتخيد نابل بي ناب كليت تخيد ناب كليت عطمي زخون عطمي رأيكم تقولوا دحراي زخم زبالة زقمون أسب نخون سلازي إدما لما هم هادو أكل يهمم كلوين كابزن وهيوتات زين كلن تري وندل لهم ناب سامبو ناب لبي ناب كليت ناب عاصمي زعابيا زلوا أما نقول حد أنت حميمة كلها تأكل أنت يتغون تحمم ما نهتو تلاقي بنين زلوا تناطات إلى ناي كدانين تفعلالي ناي كدانين تفعلالي أي كدانين نحنا خا
كم زن أكلات ناي حادة سبنت رأسنا كريستوس زخنة حنتي أكل بيت خريستيانينا قلينا إيد قلينا أجري قلينا إذني قلينا عيني إناي سلزي نماني دقفوا وزبل نتزي دخل ما أكلك نتزي دخل ما حوخا نتزي دخل ما وجنك دقفوا أما أنت أخذت دقفوا كم من قد هو خلو أبحث يعتقد خلو خجها خلو كتأم خلو كتأم خلو تقول له صبوا سنة مقبار زبلنا كنجبر يدلينا نتنزرق حاجة حزبلا هو أنت دلينسي تاجبر دقفن بزي أجرنا بيخيد نفتا لو مزت نبسلنا وانجيل أنت داريهم ما أزيو زدن صوز خنة فز أمي إخاتري وانجيل ما تيوس معرف شو منته بجلبان ناخذ خلوسي أنت أجات إمام معبل أجات إمام فتنايو مكرايو أب إمنة أنت اليوم نتزبلهم زلق على يستوعلوا أنت الآنيرهم قويتا معبلي مسؤوم زلوا قل إتزاي تغس أملاخ سنعوم تاكوين ترأيوهم دك إسونا بريم نسم يمدك إسوم زلوا بإمنة معبل مسهوهم قل تاي لما تفانا يعملهم يا بير مسكن شعون تصوعوا أتم قدلوا إمنة سب قدلوا إمنة نمنتهي كتفرحوا بلهم شعو تنسيو ننفاس النبحر نقصص أممو عبي هدأت كأخونا እግዚአብሔር አምላክ ተመስገነ ይሁን ሎሚ معبل ينوصنا مكراي بزحنا برئسنا يحلف كلنا خمزي بحر ما يمستحلك بحر مستحلك عق تبل حنبيسكا زي تغل كم خينا كلنا نتي كنبارا برو زلنا قويتا قن أي نبارا برون كألنا مليسنا انتاي نخون فح نبل نباتاتا في خمزين بب بين انتو غينا حنت هو تبهالي بلنا حنت هو تبهالي بلنا تأزيو يوحنا سافور كان تايبل أزيو سيد عند سر حلانا مجدن تليا يبل انت بحتها النت نبين خاجرو نبين خافليو أم فللاي إيو دسرح سيد آنيبل قبلو من العلي زي تفلالنا الأوان يلن تمكرانا قبلو من العلي معبلك أي بزحن برئسينا وسيو أتم قدلوا أمنت نمت هيك تفرحوا هيك زي فرح لنا تباتاتينا خلنا لومي هيك زي سنبدال لنا أتقوي تام معبلجن لمون نابتم وحدات بلبز لمنوه بلبز دليوه ويتاي فأنا زبلو نعو أمير أمه معبلنا مكرانا هوكثنا يرحق لنا يهدأ لنا نستوعل الأمه نحن أين بأمنة قديلنا تفلالينا كن الرادة أزقباء الناسي تجأخاخنا أبنا نحد حدنا إحلفنا نوهاها بزلناين يتخالى الدبابات خال أبي الناس أبيت صولت كي ترفه نحما أنا مكرا نسليا انتهي تبهيلو انتهي تقيرو خنبل المس كوب صحتنا نستوعل له مارتا تبهال زي قال أملاخ نتزبهال سماوي نجر مسمعو خيتا أبيو تتنقو نتزبهال ذلكم سماوي نجر مسمعو كيتا أبيو تتنقو معبلنا بزحل أمه بحبار كوينا أبكن نفعله بحبار كوينا خم حنت أكل أبيت قويتاي نسخة لها كعبل الناس خل كوحت الناس خل معبل يلن كنبلو يقبعنا تحتيلو أبجرجسون زبهال كبابسي بقى ولا حد وقا حلف زي كألو حيال زخنة أجانن تسافر ومنتين يرمو بلنا سبعة نيرو حدو كابتا من قدم حلافة كساب زسن أزيوم حسومات زنبرو أجانن زحدروهم كل تسب أما قبرات وزيوم تقوانا فويلو ولا حدا بقى حلفة يكل دينيرو مغنياتو تاقزاتي أنا يمنيا نايسيت أنقزاتي أنيرا نتوما أجانن توزيو أبحث ما أتيو نبحر تحلوجن يتوم هزبي بكلهم وزيوم مسيم كا اتزخونه كابتم قاصد ما مسمعو
انتهي لمو كم مدرنا القسلنا كابز خمس يدحنا كم مدرنا القسلنا كم يزبل عرض اللبي سلم انتهي اتم حلافو سين كالو زنبركا من قدي جزءاتك خوينو اتم حميمهم زنبرو حواتك تفويسهم اتزفرحا كان زدنقص كان زنبره تقاليل كاسي ازي ختبعلو ايكونن مسانا حدر وعال كتبلو زقبا كاسي خم مدرنا القسلنا يلم معناتو اب نكريستوس هيفلطون اتسمعوا ملختي اب اذنو ما يبصحن لومي انا نسخم من محلافو دسانا مكرا كنكدو زي نخل انتي ما اغهيوم زل حجزيوم حسماتاتهم سلازي طحالا علماوي ربحا يغهيوم زل علماوي هيوتنا بغزياوي ربحا حقي رقيصنا نخيل كاين هلو نستوعل أنا أنتي قدسن نبل كين هلو نستوعل بارت سماوي قال زاربكم زلو مسمعوا خيتا أبيو تتأنققوا نستوعل محلافو سألنا يون لو ما أملاخ أرحقوا نتي محلاف زغل أنا زلو نتي زفلالي أنا زلو نتي أموتن أبحثن كي ترفزج أخاخن أنا زلو سيطان قريت خضر بيلنا لمون فقادنياي لمون فقادنياي لمون هياوي أملاخ مني أبي زلو أنا نسخ من أبينا أيت العللنا رحاق كبوتانا إنا إلنا أيت العللنا رحاق كبيت غرستياننا أيت العللنا رحاق كبيت غرستياننا ولا حدا خنبرا زي كأل هاجر كوينا ولا حدا زي تولدس وين برخا وين هوكت وين مكرة تتسقى ما بيزلو أباينا بخومن بعد السماء وقال زبلوكم زلو مسمعوا خيتا أبيو تتأنقوا متصوعتنا سماوي متصوعتنا عرفتي إذا أخا نكريستوس بمتمات السوز بلنا نهباين عتمتو ثمن قدي قطانيا صبابيا تافدقي صبابيا مسقل مصار الله تا انتو خنا جن مودات انتايو رهوايو رهوايو سلازي نابتي قدوسات تاكيبو ملو زلو اشحات الافات ملائكه تاكيبو ملو زلو سماياو حقوس ناوي مصوعتهم لومي نستخاتكم كتدنقصون كتسنبدون زي كونه بمعبل كتفرحوا زي كونه سني كتهادوا يدصواعكم زلهم ابي كوينو اوشتنا خوينو اوشتنا خوينو እግዚአብሔር ቤተሰብ أبيت أملاك كنمص خلنا بعلاما نمصا بعلاما نخا نعو نكريستوس مركاب طراي قال كله علم ملي الله علم ملي الله كبزين وصا نمص انتلينا نفسنا نوص علنا اي بوتوني خالق كنمص خلنا جن بوساني نمصا لومي مسؤ خرفدي لومي مسا يكون نسخه كم تم سبئ ما هوس لومي بقدي مسانا دا حدر دبلوا مو يعندهم زخفتلهم لومي كم يعمتنا خفتلنا يؤمرنا خفتلنا كن الزرارب كلنا هدي لنا خن اللازب كن السمامع سنيت كمسألنا موت كرح قالنا بحيلك أملاخ معملك هذا قالنا زين حالفو زين خدو قدنا كي هلو دس إلنا قد أن ملالس له عدي كهلونا እግዚአብሔር ዘይብሉ ስለ ዝኾነ ኮይ خال ምክንያቱ ወላ ሓንቲ ይብሉ ስለዚ እቲ ሰማያዊ ቃል ከደግማኤ እምበኣር ነቲ ዝዛረበኩም ዘሎ ምስማዕ ከይተኣብይዎ ተጠንቀቑ ከመይ እቶም ካብ ምድሪ زتزاربهم مسمع مسأبيو كفردي أي ملقون يلهم كم مدرو خين تزاربهم سي مسمع أبيمو كفرد خايم ملقون نحنا قدا نتخاب سماء زاربنا مسمع عن نأبي كميل نحن ملقون خيل كاب سماء مستزاربنا
قال أباينا بخمن حديرو لو مجن زترعلنا زدنقصلنا بجانا دومو زفسس أما أخلنا مثال أبيك أخنا بردلي أباينا بخمن سلازي እግዚአብሔር አምላክ ሎምን ዓይናኹምን ማዕበልና ህዲኡ ኣጋንንቲ ካብ መንጎና ኣርሒቑ ብሰላም ክንነብር ጽዋዕና ኣለሞ ነዚ መጸዋዕታ እዚ ክንሰምዖ ኣጸቢቕና ክንሰምዖ ኣብ ክንዲ ካብ ምድርና ረሓቕ ናብ ምድርና ንዓ ክንብሎ ንጎይታ ንሕና ኣብ ክንዲ ካብ ምድርና ረሓቕ ንዓ ናብ ህይወተይ ምሳይ ይኩን ኣብ ቤተይ ሰላም ሃበኒ ምስ ኣሕዋተይ ምስ ቤተሰበይ ሰላም ክህልወኒ ፍቕሪ ክህልወኒ أنا تعجزت خمسأني أنا تتصوراي كخون أنا دنجاز أي كخون لأن نفسنا نسأل لي أمه خالد ما هو مجيرون دحر نفسه قنتين خون الناس سفاف حيخين سلز إجزابير أملاخ نزل سماع وقالوا زي مسمع خين أبي إذا نايمن فسخ فتلنا كبرن مسجانا أملاخ يخون سلق قالوا زي مسجانا يخون حنت أكلنا لو من الدجاجف حنت أكل أنت حميمة كلنا سلازين هذا محامي منازلنا لو مزي حمامه ولا حدا يبلنان لو مزي تتنكفه ولا حدا يبلنان لو مزي حزنه ولا حدا يبلنان معناته حنت أكلنا ولا بسقات راين تراهم موقات منفسه وقدفوا متزعبه بسقات راين تراهم بحنساب نحمم بحنساب نتعي كبرن مسجانا نام لا يكون قنيل ناي برهانه بروجرام ترسيو راي كمي حديركم كمي كأنيكم يا بير أملاخنا زتمسجنا يخون إتهم كلهم أبتفعل لي خرنعات عالمكم بمرخو بزهان مشانا حبيركم أنا زرفركم ما أبزل لكم سلام እግዚአብሔር نعخاتكم يخون أحواتنان حتنان دكنان مزمران دما زماري ملاختي يسمع لنا كزمرلو كتودسوا كتمسجن ودما هوتكم ملو هوتكن ملو ينبركن أبنا أبو إسسفم قال هوت يسمع لنا كمتي زتمهرنا يو كنبرلو بمنفس كنعبيلو ناب سماي كنت أمتلو دما زيابير يحجزنا إزي بزلم معلتي تسقى منفس قدوس تقبلها عندما تبارك تقدس يقبرلنا እግዚአብሔር ዝኸብረሉ ወለዱ ተሐጎስሉ ብሩኽን ቅዱስን ውሉድ ይግበረልና ወለዲ ድማ አቤት እግዚአብሔር አምጪኹም ውሉድኩም ከተዕብዩ ቤተ ክርስቲያን ሓደራት ብል እግዚአብሔር ውን ይእዝዝ እሞ ምስ አምላክ ኮይና ተዕበናዮ ንሕና ንሐጎስ እግዚአብሔር ይኸብር እሳቶም ድማ ተጠቀምቲ ይኾንሞ አቤት እግዚአብሔር አምጪኹም ከተዕብይዎ حدرا الراي ودنا نعود بصلاتكم سمستر ودي حجنا سدراينا فيقه حدور حدما اب اتلانتا لدتي حليفه خمس يمو بسلام كيده بسلام كمص كم قدمكم بصلات ذكرني ولدي الى لمو እግዚአብሔር አምላኽና بسلام ወሲዱ ናይ ዕረፍቲ ሰላም ምስ ወለዱ ናይ ሓጎስ ገሩ ድማ بسلام ይምጻና ጓለቦና አበይ ቀሺ አርአያ ቆምሳር አያ ደዊላት ለይነራ ቅዱስ ገብርኤል ክኸውን ከሎሲ አበይ ኩሉ ግዜ ዲሲ መድሃኒ ዓለም ኩመጽዮም ተዓጠቁ እናበለዩ ሰንበት ዛረብ ነይሩሞ نبوينا في قيلة عندنا نبعت يا دويلات اللي تعدم بتحكم كم زل فلتيا جن أنا دما كندبوي كوينا دما داغما عدمه يعدم اللخو إلى اللامو حونا برهان بقداميون حبيرنا نيرو تن معلتن دابس حائن إذا سنبزيان تاتمس زلانيا تعدلنا مو تمزت عملنا مزجب بتحنا كنمس أتليسي حنتباس كنملء دما تسفى نقبر مالتيو نزمت ندحر صباح الثلث مدهاني عالميو قداسي اللونا نقوغا بساعة 6 ساعة فرق معلتي
ማህሌት ካብ ፍርቂ መዓልቲ ድማ ቅዳሴ የለና ጾም ስለ ዝኾነ እሞ እቶም ግዜ ዘለና ዕረፍቲ ዝኾና ኣብ ቅዳሴ ኣብ ኣገልግሎት መጺና ክንሳተፍ ድማ ቤተ ክርስቲያን ትዕድም ከምኡውን ዝሓመሙ ኣለዉ ላምየክ ምሕረተ ኣብ ተስፋ ሚካኤል ሜሮን ኤልሳቤጥ ድበሃሉ እዚኣቶም ንሕና ኣስማቶም ጥራሕ ንፈልጦም ኢና ኣስማቶም ዘይንፈልጦም ድማ እግዚኣብሔር ዝፈልጦም ኣሎሞ ስለ ኩሉ ድማ ጸሎት ክንገብር ኢና ሰም ሓድሽ ቀሺ ደኣ ናበይ ከይዶም ዶ ክትብሉ ርፊድኩም ክልተ ወርሒ እገረ ክህነት ካብ ዝቕበል እሞ ሓንቲ ሰንበት ኣብ ክልተ ወርሕስ ዕረፍቲ ተድልየኒ ኣይሉ ሲክ ደው ኢሉ ሕራ ይበል ኢልናዮ እሞ ናይ 20 ዓመት ስብ ዝሓለና ማለት እዩ እሞ ሕራይ እግዚኣብሔር ኣምላኽና ተመስገነ ይኹን እንዳቦና በቕሽ ዮሃንስ ድሓንዮም እግዚኣብሔር ኣምላኽ ሰናይ ፍቓዱ ኮይኑ ጓልናን ሓፍትናን ትማልለይቲ ፌበን ብሰላም ተጋላጊላ ጓል ኣምፂኦም ኣለዉ ብኸም እዮም ኣብ ሆስፒታል እዮም ዘለዉ እሞ ኣደ ብጥዕና ህፃን እውን ጥዒት ቆልዓ ሂብና ኣሎ እግዚኣብሔር ክብሪ ንኣምላኽ ይኹን ብርኽትን ቅድስትን ንእግዚኣብሔር ትኽብር ንወለዳ ድማ ትእዘዝ ውሉድ ይግበረልና ኩሉ ውሉድ ደለየ እግዚኣብሔር ውሉድ ይሕቁፈልና ዝያዳ ኩሉ ዝሃበና ውሉድ ድማ ንእግዚኣብሔር ዝኾኑ ድማ ይግበረልና ብጸሎትኩም ኩሉ ነገር ጽቡቕ ኣሎ ክብርን ምስጋናን ንኣምላኽ ይኹን ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓፁ ኢና ኣብዚ ኣለካ وديها احترح በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ኃጢአትና ይቕረይሉ ከነመስግኖ ብሰላም ዝኣከበና አምላኽ ዝተመስገነ ይኹን። ፌቨን ኣብ ቀሺ እንኳዕ ደስ በለኩም። ናይ መጀመርታ ሓበሬታይ እቲ ዓንዲ ሕግና ብዝፈቕዶ ናይ ሓደስቲ ሰበኻ ጉባኤ ምርጫ ናብቲ ንቡር ግዚኡ ንኽምለስ ድሕሪ 3 ወርሒ ማለት እዩ ኣብ ፌብሩዋሪ ሓድሽ ምርጫ ክካየድ እዩ እዚ ከተግብሩ 3 ምእመናን ሰበኻ ጉባኤ መሪፅና ኣለና እታ መጀመርታ ሓፍትና ወይንሸት ጸጋይ ኣበለኺ ጠጠው በሊ ሰብ ክርእየኪ ኦኬ ሓፍትና ወይንሸት ጸጋይ ከምኡውን ሓውና እዮብ ሃይሌ ከምኡውን ሓውና ጸጋይ ዮሃንስ ሕጂ እቲ ዓንዲ ሕጊ ዝእዝዞ ናብ ኩልኻትኩም መፅኦም ሓደ 6 ዝኾኑ ተመረፅቲ ከቕርቡልናዮም ኣምላኽ ተፈቒድዎ እሞ እቲ ኩሉ ነገር እንደልዩ ብሰላም ተዳኸይዱ ኣብ ፌብሩዋሪ እቲ ናይ ዓመት ናይ 2022 ፋይናንሻል ስቴትመንት ኩሉ ብጃንዋሪ ክቐረብ ካብኡ ኣብ ፌብሩዋሪ ፍርቂ እቲ ምርጫ ክካየድ ነዞም ሓደስቲ ዝመፁ ዘለዉ ድማ ናይ ሰበኻ ጉባኤ ናይ ሓደ ወርሒ ዝኸውን ኦን ዘ ጆብ ትሬኒንግ ሂብናዮም ኣብታ ናይ መጀመርታ ሰንበት መያዝያ ኣብዚ ቅድሚ ሰብ ቀሪቦም ቃል ኪዳን ኣትዮም ስርሖም ክጅምሩ ክንገብር ኣምላኽ ባዕሉ ይርዳኣና እቲ ካልኣይ ዘለና ሓበሬታ ብዛዕባ ናይዚ ፌንስ ፕሮጀክት ከመይ ይካየድ ኣሎ ክትብሉ ትኽእሉ ኢኹም እንታይ ኣሎ ካብ ፈንድሬይዚንግ ኮሚቴ ሓውና ሳምሶም እስጢፋኖስ ከምኡውን
ناي فاينانس كلت زلو حونا ملقيتا هايلي ناي إيدت أباب كلت زلو حونا فنتاون تسقاي كمون برهان قبرمتهن زم 4 زياتهم تي حلافينات نعم هبنا يوم لنا تي زاد البروجكت بملؤ بعلاتهم أبكم نقرن خبص حوو بصلوت حجزوهم كاو تخال أي بروجكت ما كرمت متسألو قر متسألو أبوتات هديتات فان يدليوميو حجي نزل ما خانة تقبر ما 4 يحواتنا حدا كوميتي غيرنا لنا الساتهم تنزل لي أنا ماكينة اليوم خجزء لنا حلفنا تواهب مالو الساتهم دما حدا يوسف قبرو كمون يوسف فتوي إفريم إياسون سلمان عند ميكائيل حونان كاب 15 أو 21 ولا 3 سي ال زد لين ما كاين نخجز لنا حلفنا تواهب ومالو تستوات جنزب داون بيمنت غيرنا ببور حز خفل كخونيو حجي السوم توريلوم تقوم نجار كقبلنا إن كلها نسألتون يدليهم يمو زي أبد حنكم ثالثاي حالفة ناي فاينانشال ستيتمنت كوها بناخذ كم تتفلتوا ناي غاز ان الكتريك بيل درجة برحي هذا مش قرشين أنا خفلت لنا حجيكم مثل هنا سولار بروجكت انت قبرنا انتي حيش زبل اتي مجمرت حساب اتي بحاونا دكتور تسقابو فايس تشيرز من رح زربتناي توم قدم بورد ساعتهم زحسبو حجب زيا شكر كونيا تتحسب تتأنسي سوري زبهال ويس تتأنسي زخبال وين ما ساعتهم يوم جميرمو حجي الساعتهم يوم جميرمو وحالفهم كيدم مالتيو حجي نحنا دمام إذا أنت دا تخيلوا نايب حق خبر دلو ويتباهيلو له يحواتنا كمون ملقيتا هايلي فانتاهون برهان قبرمتهن دكتور تسقابو دكتور بيتروس دكتور بلاي زلو كإلاتات بت تكنولوجين بت جنزبن يواسعنا دي يواسعنا دي بزبل ساتهم نت بروجكت يكايد ولومو انتايو توم زي تزاربنا يوم كامباني بساتلايت نزبيت خريستيان ناريوم سي تخلون تداخلون كنكم كاب 350 سجا 450 زخون كيلووات زخون electrical power generate كتقبروا تخلوا يخو 100 ميلو من هذا اللو حجي بورحي دارقا خندو إنا consume نقبر دلنا سلازسي إتي قوم نقر you know مالتي project دخل سي letter of intent فرمنا لنا حجساتهم تومناتهم engineer سابز مسيوم قبر كاليو أي كالنجو ذلو خناتات ريوم proposal كونايوم تو proposal مسحونا ذوات أن أنت داخوينو حرايلنا خنفرمينا ذوات أن أنت داخوينو قرفة مالتيو حجي انتايو أبز بيت خريستيان ناب حق زي تفالت لكم بزحات يحواتن أحاتن بزح تمكرو زلكم بزح تمرتن كم بزح إكسبيرينس زلكم سلسل لهم بجاهم مسيحهم ستو تفالتونا مغناتو أبز بيت خريستيان زي بزح كلاتي زلو أبز بيت خريستيان زي بزح experience زلو بيت خريستيان أنا خنبل بجاهاتكم توم زين فلتم سبات مسيحهم وأنا سكمزه قبري خيري أنا خمس سرح خيري لكم توكسناكم
تي فاينانشال نبيت خريستيان زمان سألنا كلت هديتات موبايلن 35 قرشي هبنا اللوا سلسته أديتات دما 20 لن 212 قرشين 270 تنحدد دما شحن كلتا 200 هبنا اللوا حمشت حفتنا لنا نصحفنا عندنا كلن دما مميت قرشين فتحاتي لن حمشت ميتي هبنا اللوا حادث درابيت 20 لهم ميتي حدا كمون حادث درابيت فتحات تباهيلو 5 هيبو مالو حادث درا 500 قدوس قربان زبصحنا مسكانا يلوم مباهيبو مالو حدا حونا حدا 100 قدوس قربان 300 مباهيبو له حدا سدرا أملاخ نقدس قرآن زبصحنا إلهم حدا شيح مباهيبهم كمون حدا سدرا نمجز إيفان نديتات أبوتاتن إلهم حدا شيح مباهيبهم حنت حفتنا نبيت خريستياننا مورتجيج إدا مخفلي حاجز شديش تميت هبا حنت حفتنا نايفت حاد صلوت إلى مبا حدا ميتي هبا حنت الد ناي قدوس ميكائيل إلين 5 مواهبا كمون حنت الد لاميك ميكائيل زبحال ودي كانسر حميمو أفتركي حكمنا يقبر علمو صلوت قبرو لي إلين 5 مواهبا اللوا حادث درابيت صلوت نزحامت حفتنا إلهم 5 مواهبهم حنت حفتنا نايفت حات 100 مواهبة قال مدهاني علم حدا 100 مواهبة نايز تقبل كل إلى مواهبة لو مدما ندينا للتماريم تصلوت فتحات قبرو سدرا بيت تي كم أبرائي يوحنس معرف سلسته زذكر سلي تحالف فندريزنج كبر كله ناي مدحنينان أملاخنان سلي زجاجات حفتنا أنس نعسي أي وسدوني نبيت خريستيان هو يلخو إلى نبيت خريستيان مليسات تولى أمو نمسكن anyway ودي له تي مالخت بزحكم كم زخون تسفى قبر ناي بحق I'm sorry بزعبها زناي مايكروفون تبالاش بخانو بروح معلتي كأنهم أنهم بسم أبن والدن منفس قدوسن آمين قرب فاند ريزين كوميتين دينا كتزارو إلى مثل هذا الأخوني تفيلناكم كأننا بنصاع بمغنياتي ملس نتابع الناس كي نسكفكم سلا نفرح حسي تزاد اللي حدا عبريتات بحاونا أتبرها نجرنا هنا محلال الفوصل إذا حسبنا بو مغنياتنا دي من سمس زين بزلنا بزهون قد كم تمد بناينا نقصل زلنا كم تدح ناتكم بتمرقهم إن شاء الله حجزكم إن إن شاء الله وفيهم كلنا قد صب هذا له عمر بناينا زلنا
حجي طرحني مزاخري قابل قريبنا زلنا تمهر حد ذهبكم كعان هم مصنا نقلص إيو سلازي توم سقاف حجي بزح أتينا إزلو حد جز بتماس أبيكم زي تخافلي سقاف العصر تشعزهم سلازلو نوع تمضي كفلكم من مزخار نقبلكم دلوقتكم زخورنا كل شيء أوفيس تداليل لكن أبتي دحريتكم تفلتوه تم مبتاع زي تماس أبعهم زلهم نايم مبتاع وراء دلوس لزلو حدراهم وتطوقتوا بتحالفونا مبتاعهم تصريفكم كتقرفوه كومدما ناي حاب حالة فقلته سلسة سوم الزخون ذاتونا جنزب حد حفتنا $300 حد حونا $300 حنت حفتنا $300 زخلا شو معناتها تقصص لستبهلنا هنا كومو حنت حفتنا $300 شما تتقص بهالون كومو 15 قرشي كومو حنت حفتنا $300 حد حونا $300 حنت حفتنا حد سدرابيت مالتي $300 نايلو مزاتون حنت حفتنا 500 سلاز بدمر كل تشعن 315 أتينا على سقاف حجز على حال فهلت سلسة سومن يخون كومون كاب جرت هذا أتوي كل تشحن شعات 200 عيبز مثلنا ونالله سلازي بهذه خمسين دقات صلنا إنا زلنا خمسة حاونا برهان زبالو أتو برهان تقصوه عاش 4 كوميتين زي حاسبنا يزلنا ناي فنس وناي حصر نعود سالت لنا كم تد حاسبنا يزلنا كم تد فيديو زرنا بسالي زرنا بصفوفن بحاشة واجان أصاريهم كم سؤلنا كسرح لنا ون تداليهم 4 7 تقيس بالله حاولنا برهان زبالو كابانا حاب سامسون كاب فاندريزين كوميتي سامسون موكلنا له كم زخوينو حجز لنا يخع قدمنا حج مدبنا كوفاند أب كوفاند مينا ندالو دلنا نسحج نصدقنا أنا بالإنترنت سلازنا كلنا حبري حاجة زي دليو متشيرنا مقبار انتحاب عبر لنا كلنا مالتي إذا قلنا كلنا زبيت كسيان زي كونت نتنا جرام ذل الحزب المركابيو كاو توساخي حاسبنا يذلنا وين صار حل ذلنا حاجة حمط المحجون تنكفها بالنانيرنا نمزم نقدسات وافير مذل حواتنا ناوم حن حاجة ذاتنا احنا وفيه نحاتتيو كم زيد مثل مدباتنا سلز بحان سبع لنا قصال صلاتكم أي فلنا قريبنا عنا حاسبنا يزلنا احنا فصل بينا كنا حقسكم عندهم كنا حقسكم بينا بالطرفه سبارها معالتي قبرنا سلام قدس معالتي قبرنا بغشخ عذابكم ناس سمروا قبل بنا يحضروا عننو عرسيكم وكرم እግዚአብሔር አምላክነ በረገብሩ ካህን ከመ ይባርከን እግዚአብሔር ይባርከን ወይስሐለነ አድህን ህዝበከ ወባርክ ርሰከ ረአየሙ አልሎ ምስከለ አለ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ ምስከለ ዓለም እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ ምስከለ ዓለም ወቀባ ለቤተክርስቲያንከ ቅድስት ታጸይኳ ዘብካ በደሙ ክቡር ለዋህድ ወልድከ እግዚእነ ወአምላክነ ወዳነ ኢየሱስ ክርስቶስ ወጸዋካቱክም አለን ነገሥተ ህዝብ ቅዱስ ለመጻይኩም ወለተጋባይኩም ለጸለይኩም ሰዛቲ ቅዱስ ቤተክርስቲያን ለበላይኩም ስጋው ቅዱሰ ወለሰተይኩም ደሞ ክቡረ ይስረይልኩም ኃጢአትኩም በዛለፈ ማርኩም ዘይመጽቀብኩም በእንተ ስጋው ስጋ መለኮት በእንተ ደሙ ደሞ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልናና ጽሕት ድንግልና ስጋትም ለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
زيو مهار نكسوس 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 بزحلفه محرنا بزمصد محلونا بافن منفس قدوس بانت اجزتنا مريم مهار نكسوس ملعصر تغلته بانت اجزتنا مريم مهار نكسوس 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 بنت اجزنا مريم مهار نكرسوس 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮቱ ይባርካል። ተቀበልና ያስጉን ደሞ ንድገት ኃጢአት ሆነና كل حي لزلاي بمنفس كنرق سلطان هبنا محرز مرت برخت قدس كان عاولنا نصبلنا كل خفوق قبار حقنا كل مقبار سناي كاس امرنا قدس كون كبر دوم ذهبنا بروخيو صقا نساينا وتركبنا بايل مسقلو ليسوس كريستوس كيا اكزيونا اكوت نسيان صقاز منفس اتو بسلام قدس እግዚአብሔር አምላክና ከካቤትና ሙጻና ናብዝናብ ቅዱስ በተኻምእታውና ሰላም ገርካልና ኸሞ ካብዝ ሙጻና ነናቤትና መኻድና ድማ መገድና መገድ ድሓን መገድ ሰላም ግበረልና ካብቲ ኣብ መገድና ብዙሕ ነገር ንሪኦ ንሰምዖ ሓልወና ብቅድሜና መሪሕኻ ድሕረና ኾይብክብካ ብየማነ ጸጋምና ጋሪድካ መገድና መገድ ድሓን ግበረልና ቅዱስ እግዚአብሔር ኣምላኽና እቶም ኩሎም መብኦም ተሰኪሞም ዝመፁ ውሑድን ብዙሑን እስኻ ስማቶም ትፈልጦም ኢኻ እሞ ኣብዚ ንዕድመ ንጥዕና ንጸጋ ንበረኸት ኣብ ሰማይ ድማ ንጽድቂ መንግስተ ሰማይ ቁፀረሎም እቲ ኩሉ ክንገረድና ጸንሐ መደባት ወፂ ዘሎ ድማ ሰብ ይምድብ ሰብ ይሓስብ እግዚአብሔር ፍጽም ንሕና ንጅምር እስኻ ድማ ትውድእ ንሕና ንሓስብ እስኻ ድማ ንዝሓሰብናዮ ተፈጽም እሞ እቲ ኩሉ ቅዱስ ሓሳብ ቀሪቡ ዘሎ ድማ ኣብ ፍጻሜ ኣብ ስራሕ ኣብ ዓወት ውዒሉ ክንሪኦ ድማ እግዚአብሔር ኣምላኽና ነቶም ኩሎም ኣሕዋት ኣሓት ኣብ ተፈላለየ ስራሓት ተዋፊሮም ዘለዉ ድማ መጎስ ሃቦም ዓወት ሃቦም ኣሳሉጥ ሃቦም እግዚአብሔር ኣምላኽና እስኻ ቀቅድሚኦም ከይድ ኩሉ ዝሓስብዎ ኩሉ ደልይዎ እግዚአብሔር ኣምላኽና ብጽቡቕ ብዓወት ከተዛዝሞን ልምነካ ኣለና እዚ በዝለማዕ ጸጋ መንፈስ ቅዱስ ተቐበለ ህፃን ድማ ብርኹን ቅዱስን ግበረልና እስኻ ትኸብረሉ ወለዱ ዝሕጎስሉ ግበረልና ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ተረኺቡ ዘሎ ሰላም ድማ ናይ ሰብ ዘይኮነስ ናትካ ሰላም ናይ ሓቂ ሰላም ግበረልና በቲ ኹይናት ኩልና ኢና ተጎዲእና እሞ በሰላም እዚ ድማ ኩልና ተጠቀምቲ ከም ጎራብቲ ከም ሃገር እግዚአብሔር ኣምላኽና ኩልና ብሰላም ክንነብር ሰላምካ ይኹነልና ሰላምካ ይኹነልና ሰላምካ ይኹነልና ነቲ ትበና ሰላም ድማ ከመይ ገርና ከም ንሕዞ ድማ ምስጢርካን ጥበብካን ገለጸልና ምስጢርካን ጥበብካን ገለጸልና እቶም ሓሚሞም ብጸሎት ዘክሩና ዝበሉና ኣስማቶም ንፈልጦምን ዘይንፈልጦምን ንሕና ንቁርቢና ንፈልጥ ንስኻ ግና ኣብ ሙሉእ ዓለም ዘሎ ሕሙም ትፈልጥ ከም ሓደ ሰብ ገርካ ድማ ክትበጽሖም ትኽእል ኢኻ እሞ ላሜክ ምህረት ኣብ ተስፋ ሚካኤል ሜሮን ኤልሳቤጥ ኩሎም ኣብ ተፈላለየ ኩርናዓት ዓለም ኣብ ሕማም ኣብ ስቃይ ዘለዉ ድማ ሕማሞም ፈውስ ስቃዮም ኣቕልል ቁስሎም ዘንን ስባሮም ጸግን እግዚአብሔር ኣምላኽና ስኻ ኩሉ ትኸውን ኣምላኽ ኢኻ እሞ ነቶም ኣብ ስቃይ ዘለዉ ኢድካ ምሕረት ክዝርግሓሎም ልምለካ ጠምዮም ጸሚኦም ዘለዉ ንስዓልና ብስጋ ብነብሲ ኣቱ ፍትሓልና ፋሕ ዝበሎ ኣክበልና ብቐትሩ ዝጸልመቶም ኣብ ጸበባ ኣብ ሽግር ኣብ መከራን ዘለዉ ድማ መሰርሖ ፍጠረሎም ነብሳታ ኣግብርቲኳ ኣይማቲከ ገብረ እግዚአብሔር ጸጋ ዘኣብ ገብረ ሐዋርያት ገብረ መስቀል ገብረ ሚካኤል
يوسف قبر مريم قبر يوحنس ولت مريم ولت كدان رقبة سلمون ولت يسوس نفس كلهم سماعات إرترانا نفس عرفتها بلنا كلما بحزن زلوس أنا نعلنا كبدا جماي موتن حزن دما سورلنا اسمز دما نبيات كم تقبل كلهم تقبل لنا اسمزي سغات حقوسل لبي سغات ولدل لبي كل ونادما سغ حجزنا بس اسمزي أبعلدتك وتوم زي قربنا بنس حجرنا ناب قدس غاخان كبر دم كان نبغى علو صوم قبرلنا نادينا قدس رنجل مريم ملاد النت بناي ملاك تراد النت بناي نبياتنا هواريات نصار كان سمايتات نصلوتاي تفلينا كم تنا هواريات زمهار كيوم أب سمايات نبر ربنا نبلنا نسوع كلنا سمكاي قدس منقصغات مصا فاركا خم تاب سماي كم دمام دريخون نعلت انجرانا لو محبنا احنا نزبدلنا بدلهم كم زحدقنا لهم بدلنا عبسنا نحدقلنا كاب كفو عدنا ننبر فتنا يتتونا من قسن حايلن كبرن نزل عالمنا تكايم مؤمن وقدت يا مريم بناي قدوس جبريل ملاك سلامتا سلام لك لخو بحلنا خي دنقلي خي بسقاخون دنقلي خي عدي جابير سواد بيتا سراوي سلام لك لخو نسخي كابان السبرختي خي فركر سخون بروخيو وملئت تصقا يا بيهر مساخي وفستي دسي بالكي حتياتنا أخسر يلنا نفت ودخي يسوس كريستوس منتانا محرات لمن لنا آمين እግዚአብሔር የስም ከውስጥ ዘላለም መንግስቱ